ሰላማት ሓምዳን። መርሓባ። ከመይ ትቕኒ? ከምቲ ልሙድ ሎሚ ከዓ መፂና ኣለና። ክልተ ሕቶታት፣ ዓበይቲ ሕቶታት እየን፣ ብዙሕ መልሲ ዘድልየን ሕቶታት እየን። ብፍላይ ኣብ ጉዳይ ኤርትራን ሱዳን ዘተኮረ ክኸውን ሎም መዓልቲ። ከምቲ ልሙድ ግን ኣቐዲምካ ትህቦ ሓበሬታ እንድሕር ኣሎ ንዓኻ ቅድም ክበካ። ሕራይ፣ የቐንየለይ። ሎሚ ከም መእተዊ ናይዚ ናይ ሎሚ ነካይዶ ዘለና ዘተ ከም ሕቶ ኣቕሪብናዮ ዘለና ንሃገራዊ ሓድነት ኤርትራውያን ኣብ ዲያስፖራ፣ እንታይ ይብልዎ ብትግርኛ፣ ሽርሽር ይበሃል ወይ ከዓ ፀገማት ዝፈጥር ዘሎ ብድሕሪት ኮይኑ መን እዩ ዝብል ሕቶ። ሕጂ ቁሩብ ንገለ ሰባት ብእንግሊዝን ብትግርኛ ተፃሒፋ ስለ ዘላ ከመይ መፂኡ እዚ ሕቶ እቲ፣ እንታይ ይብል ኣሎ እዚ ሰብኣይ ገለ ዝብሉ ብዙሓት ኣለዉ። ቅድሚኡ ግና በዚ ዝገርም ኣብ ዝሓለፈ ሰለስተ ክፋል ምሳኻ ቃለ መሕተት ምሳይ ዝገበርካዮ ማእለያ ዘይብሉ መዓልታዊ ማለት ኣብ መሰንጀር ይኹን ወይ ከዓ ኣብ ኮሜንት ዝፀሓፍ ዘሎ ብየማንን ፀጋምን ትሪኦ ዘለካ ኩሉ ኣንቢበዮ። ግና ሕጂ ብኡ ማለት ሻቅሎት ክፈጥረልካ እንተኮይኑ ገለ መለ እቲ ስራሕ ክትቅፅሎ ኣይትኽእልን ኢኻ። ሓንቲ ንዓይ ግና ካብቲአን ዘንበብክዎም ከዓ ብትግርኛ ከዓ ኣብቲ ናይ ዌብሳይት ናተይ ብዛዕባ ፅሒፈ ነይረ። ሓደ ክልተ ኣለዉ እንድዒ፣ ሽማቶም መን እዮም ኣነ ይፈልጦምን እየ። ገሊኦም ኣብ ኣሜሪካ ኣለዉ፣ ገሊኦም ኣብ ኤውሮፓ ኣለዉ። ከምዚ ዓይነት ኣቀራርባ ግና እዚኣ ናይ ሓድነት ዝበልኳ ከም ኣርእስቲ ኣቕሪበያ ዘለኹ ንዕኡ ዝትንክፍ እኳ እዩ። ሕጂ እዚ ዝፀሓፈለይ ዘስካሕክሕ ነገር ኣሎ። ሽሙ ጠቒሱ ከዓ እዚ ተካይዶ ዘለኻ ቃለ መሕተት ብቋንቋ ትግርኛ ብፍላይ፣ እቲ ካልእ ኣይምልክተናን እዩ። ንሱ እቲ ብትግርኛ ተካይዶ ዘለኻ ጠጠው ከተብሎ ኣለካ። ጠጠው እንተዘበልካዮ ከዓ ማለት ግብሪ መልሲ ካብ ኤርትራውያን ይኹን ወይ ከዓ ካብ ሃገራዊ ድሕነት ካብ ኤርትራ ክትረኽቦ ኢኻ ገለ ኢሉ። ኣነ ሕጂ እቲኣ ዝሓተትኳ እዚኣ ደብዳቤ ካብ ኣስመራ መፅያ እንተትኸውን ወላ ካብ ሃገራዊ ድሕነት ድሓን ማለት ቀሲልካ ምመለስኩላ ነይረ። ግና ሓደ ኣብ ኣሜሪካ ተቐሚጡ ከምዚ ዓይነት እዚኦም እኳ እዮም ሕጂ ክንፈልዮ ኣለና እቲ ጉዳይ ኣቶ ዮሴፍ። እዚኦም ሃለውለው ዝብሉ ዘለዉ ማለት ኣነ ኣይፈልጥን እንታወት እዮም፣ እንታይ ተራ ኣለዎም። ብዕድመ ክትሪኦም ከለካ ከዓ ማለት ዋላ ኣብቲ ግዜ ብረታዊ ቃልሲ ኣይተወለዱን ነይሮም፣ ድሕሪ ናፅነት ተወሊዶም ዝኾኑ ንሶም ኣይኮኑን ግና ከምኡ ዝፅሕፍ ዘሎ። ሓደ ኣብ ኣሜሪካ ኮይኑ ንዓይ ኣይፈልጠኒ እዩ። ሕጂ ብሃገራዊ ድሕነት ይኹን ወይ ከዓ ታህዲድ ክገብረልካ ከሎ እዚ ብድሕሪት ዘሎ ዝፀሓፍ ዝብልዎ ዘለዉ እካ ሕጂ ኣነ እቲ ጉዳይ ሕጂ ክሪኦ ከለኹ ገለ 10 ወይ 20 ደብዳቤ ኣብ መንገዲ መሰንጀር ኣሎ፣ ሽመይ ትረኽባ ኢኻ። ክመፅእ ከሎ እቲ ሕጂ ክንምርምሮ ዘሎና ንሶም ኣይኮኑ። መን እዩ ከምኡ ግበሩ ዝብሎም ዘሎ? እዚኣ እኳ ሕጂ ኩሉ ሰብ ኣዛረቢት ኮይና ዘላ። እዚኦም ከዓ መደባት ዝሰርዑ ዘለዉ ኣይረኣዩን እዮም። እዚኦም ማለት ብድሕሪት ኮንካ ማለት ፀሓፉ በልዎም ገለ ዝብሉ ዘለዉ ውሱናት ሰባት እዮም። ከዓ ብቁፅሪ ኣነ ኩሉ ሻብ ምስጢር ኣይኮነን የቕርቦ ነይረ። ገለ ከባቢ 58 መደባት ከዓ ብቋንቋ ትግርኛ ኣቕሪበ ነይረ። ሽማት ከይጠቐስኩ ከዓ ግና እቲ ካልኩሌት ናተይ ንምንታይ ዲፕሎማት ስለ ዝነበርኩ ኣብኡ ዝስርሕ ስለ ዝነበርኩ ቁፅሮም ኩሉ ኣብዚኣ ኣብ ኣሜሪካ ይኹን ኣብ ኣውሮፓ ይኹን ኣብ ማእከላይ ምብራቅ ይኹን ቁፅሮም 100 ኣይኸውንን። ስለዚ 100 ሲ ብዓረብ መሲር ይበሃል። ንህዝቢ ኤርትርያ ወይ ከዓ እዚኦም ስደተኛታት ንበሎም እስኪ ልዕሊ ሚልዮን ተሰዲዶም ዘለዉ ካብ ስሳታት ሕጂ ሎሚ ዘይኮነስ ንዖም ከማእኽሉ ንዖም ማለት መምርሒታት ክህቡ እዚ ዘይሕሰብ እዩ። ስለዚ ብኣ ሕጂ እዚኣ ክንሰግራ ኣነ በዚኦም ተሻቂለ ኣይፈልጥን። ግና እቲኦም ሓደ ክልተ ንዖም ከምኡ ግበሩ እዚኦም ሓደገኛ እኳ እዮም። ብዛዕባኦም ከዓ ሕጂ ሎሚ ኣብዚኣ ናይ ሎሚ መደብ ብዛዕባኡ ክንዛረብ ማለት ትፈቱ። ምንታይ ስቕ ኢልካ ሓቢእካ ሸፊንካ ሸፋፊንካ ዝሕለፍ ኣይኮነን። በዚ ንሪኦ ዘሎ እወ ሕራይ በዚ ንሪኦ ምናልባሽ ኣብታ ሕቶ ሒዝያ ዘለኹ እታ ቀዳመይቲ ሕራይ ኣብኣ ክትጠቃለል ትኽእል እያ። ሕራይ። ኦኬ፣ እሞ ኣብ ዝሓለፈ ሰሙናት ገለ ኤምባሲታት እሶም ዝፀውዕዎ ሰላማዊ ሰልፍታት ነይሩ። ንስኻ ከም ምኩር ኣማኻሪ ኣምባሳደር ነበር መጠን ሓደ ኣምባሳደር ደረቱ ወይ ከዓ ናይ ስርሑ ዶብ ክሳብ ኣበይ እዩ? ክሳብ ክንደይ ክኸይድ ይኽእል ሓደ ኣምባሳደር? ወዚኣ ሕጃ ኣብ ዝሓለፈ ቃለ መሕተት ዝገበርካዮ ማለት ጠቂሰያ ነይረ ማለት። ሕጂ ብዙሓት ኣለዉ ዝስከፉ ማለት። ንስኻ ቀዳማይ ነገር ብዛዕባ ኤምባሲታት ክንዛረብ ከሎና ናይ ኤርትራ ዘይኮነስ ኩሉ ኤምባሲታት፣ እዚ ዋዕላ ናይ 1961 ናይ ቪየና ስምምዕ ኣብ መንጎ ሃገራት ማለት እቲ ዲፕሎማሲያዊ ሕጂ ኤምባሲ ክትምስርት ከለኻ እንታይ ከተማልእ ኣሎካ፣ እንታይ እቲ ተራኻ ከዓ ዝብል ኩሉ ሕጂ እቲ ዓንቀፃት ገለ 48 ዓንቀፅ ዝኾነ ኣብኡ ወሪዱ ዘሎ። እዚ ማለት ብኡ ተቐይድካ እንተዘይሰርሐካ ማለት ንስኻ ካሊእ ናትካ ሕጊ ክህልወካ የብሉን ማለት። በቲ ሕግታት ዘሎ ናይ ዓለም ተቐይድካ ክትሰርሕ ኣለካ። ኣብዚ ሕጂ ኤምባሲ ዝፍቀደሉ እንታይ እዩ እንተ ኢልካኒ ንዓይ፣ ሪሰፕሽን ክትገብር ትኽእል ኢኻ፣ ኣጋይሽ ትዕድም ትኽእል ኣብቲ ኤምባሲኻ፣ ወይ ተዓዲምካ ኣብኡ ትኸይድ። ናይ ናሽናል ዴይ መዓልቲ ናፅነት ኣሎ፣ ኩሉ ኤምባሲታት ከምኡ ዕድመ እናገበሩ ኣብቲኣ ቦታኻ ናይ ኢሙኒቲ፣ ዲፕሎማቲክ ኢሙኒቲ ስለ ዘለካ ሰብ ትዕድም፣ ፖሊስ ከዓ ሓለዋ እናገበረ ካብኣ ኣይትወፅእን። ሕጂ እቲ ኩሉ ሰብ ንርእዮ ዘሎና ብዛዕባኡ እንተተዛሪብካ ከዓ ብዙሓት ኣለዉ ዝስከፉ ወይ ከዓ ካሊእ ትርጉም ዝህብዎ። ኤምባሲ ሲ ናይ ኩሉ ኤምባሲታት ሕጂ ኤርትራ ዘይኮነስ ኣብ ጉዳይ ናይ ስደተኛታት ክኣቱ ቀዳማይ ነገር መሰል የብሉ። እዚ ፕሮቴክትድ ካልእ ሕጊ ኣሎ ናይ ዩናይትድ ኔሽን ፍሉጥ እዩ። ንሱ ከዓ ተመሳሳሊ 1961 ናይ ሬፊጂ ሕግታት ወፂኡ ኣሎ። ንዑ ዘመሓድሩ ከዓ ክፍሊ ኣሎ። እዚኦም ናይ ዩናይትድ ኔሽን ሬፊጂስ ዲፓርትመንት ዝበሃሉ ኣብኡ ከዓ ሰፊሩ ኣሎ። ሓደ ዕቕባ ክሓትት ከሎ ወፂኡ ማለት እዩ። ንምንታይ ዕቕባ ኣነ ተወፂዐ ኣብ ሃገረይ ወይ ከዓ ማለት ከምዚ ማለት ተኣሲረ ነይረ ወይ ከዓ እቲ ሓሳባት ናተይ ምስዚ መንግስቲ ኣይሰማምዕን ኢሉ ክመፅእ ከሎ እቲ ዕቕባ እንታይ ይብለካ ዳሕራይ? እቲ ኣርቲክል ኣሎ፣ ኣርቲክል ዓንቀፅ 4 ይብለካ ኣሎ። እሞ ንስኻ ዕቕባ ካብ ወሰድካ ንሕና ክንሕልወካ ኢና፣ ግና ምስቲ ኤምባሲ ወይ ከዓ ምስቲኦም ኦፊሻልስ ዝበሃሉ ወከልቲ ናይ መንግስቲ ኤርትራ ኣብኡ ክትቀርብ የብልካን ዝብል እዩ። ሕጂ እዚኣ ብእንግሊዝ ኣሎ፣ ብዓረብ ኣሎ፣ ብኩሉ ቋንቋታት ብዛዕባኣ ክትዛረብ ሕጂ እንታይ መስለካ እቲ ብትግርኛ ዝግለጽ ዘሎ ገለ ኣሎ ነቲ ንዕኦም ደስ ዝብሎም እንተዘይቕረብካ ንስኻ ማለት ጸላኢ ኢኻ። ኣነ ሕጂ ከም ጋዜጠኛ ንስኻ ከም ጋዜጠኛ ንሰብ ደስ ክብሎ ዘይኮነስ ንሕና መብርሂ እኳ ንብል ኣለና። ኣነ ተርጒመ እኳ ኣቕርቦ ኣለኹ ናተይ ኣይኮነን። እዚ ሕግታት ማንም ሰብ ኣብ ጉግል ኣትዩ ክረኽቦ ይኽእል እዩ። ዲያን ሕጂ እዚ ሰላማዊ ሰልፊ ኣነ ኤምባሲ ሰላማዊ ሰልፊ ጌርና ወይ ጠርኒፍና ወይ መፅዋዕታ ጌርና ኢሎም ሰሚዐ ኣይፈልጥ። ግና እቲ ሓደገኛ ዘሎ እቲኦም ማለት ደገፍቲ ኢና ዝብሉ ወይ ከዓ ኣብ ኤምባሲ ዝመላለሱ ንሶም ካ ዘውፅኡ ከም ጃሃራ። ኣነ ሕጂ ማለት ኤምባሲ ጎነይ ብጎነይ ኣሎ ንልካ መምርሒ ከዓ ካብኡ ወሲድና ኢሎም ኣብቲ ሶሻል ሜድያ ወፂኦም ይዛረብሉ ኣሎ። እዚ እኳ ሕጂ ዝእረም ዘለዎ። ንሕና ሕጂ ሃገርና ፀዲእና ወይ ከዓ ኣንፃር ኤምባሲታት ክንዛረብ ዘይኮንናስ እዚኦም ሓደ ክልተ ኣለዉ ማለት ብሽም ከምዚ ሕጂ ኣነ ኣብ ማእተዊ ዝገለፅኮ ብሽም ሃገራዊ ድሕነት፣ ብሽም ኤምባሲታት፣ ብሽም ህግደፍ፣ ብሽም መንግስቲ ኤርትራ ዝፃወቱ እዚኦም ክውገኑ ኣለዉ። እዚኣ እንተዘይኣለና ማለት ኣብ ስምምዕ ክንበፅሕ ኣይንኽእል ኢና። እዚኣ ሓንቲ እያ። ሓንቲ ከዓ ካብቲኣ ሕጂ ኤምባሲ ኣዳልዩ ገለመለ ኢልካኒ ኣነ እዚኣ ኣይፈልጣን እየ፣ ግና ሓንቲ ዝረኣኽዋ ፅሑፍ ወፂኡ ነይሩ ከምኡ ዝብል። እቲ ሃጎፋት ዘሎ ሕጂ ንዑ ኣስተብሂልካ ንሕና ሕጂ ከም ኤርትራውያን ንዛረብ እንተኾንና እዚ ንዓና ናይ ብሓቂ ደስ ዘብል ወይ ከዓ ትሕጎሰሉ ነገር ኣይኮነን። እቲኦም ዝዕዘቡና ዘሎ ሕጂ ብትግርኛ ክዛረብ ዘለኹ ምሳኻ ጥራይ ዝከታተሉና ዘለዉ እቲኦም ትግርኛ ዝሰምዑ እዮም፣ ተዛረብቲ እቲ ቋንቋ ትግርኛ። ካልእ ከዓ እንተ ሰፊሑ ሰፊሑ ኣብ ትግራይ ዘለዉ ከዓ ይሰምዑና ኣለዉ። ግና እቲ ካልእ ዓለም ኣይፈልጥን። ኣነ ንስኻን ሕጂ ብዛዕባ እንታይ ንዝቲ ኣሎና ይርእዩኻ እዮም። ከምዚ ርእየካ ገለ ብካልእ ቋንቋ ትዛረብ። እቲኣ ሓንቲ ሕጂ ኣብ ለንዶን ዝተዓዘብክዋ እዚኣ ሕጂ ገለ ሰብ ማለት ከም ምፅላም ገለ ከይርእይዋ ዳ እምበር ኣብ ለንዶን ኣብ ዳውን ስትሪት ብዙሓት ኤርትራውያን ተኣኪቦም ነይሮም። እቲ ጭርሖታት ከዓ ንዓና ንኤርትራውያን ርዱእ እዩ እንታይ ከም ዝብሉ ዘሎ። ሕጂ ሓደ ግና ሓድሽ ዓይነት ዘይተረእየ ኣብ ዓለም ማለት ሕጂ ሓደ መንግስቲ ወይ ከዓ ደገፍቲ መንግስቲ ኢና ደገፍቲ ናይ ህግደፍ ኢና ዝብሉ ዘለዉ እዚኣ ቃል ናይ ዳውን ዳውን እሶም ሕጂ ዳውን ዳውን ብሪጌድ ንሓመዱ ኢሎም። ሕጂ ኣነ ንስኻ ይርዳእና እዩ መን እዩ ብሪጌድ ንሓመዱ ኤርትራ እቲ ጉዳይ ናትና ስለ ዝኾነ ንርእዮ ኣለና እቲ ጎንፂ ኣብ መንጎ ደገፍትን ተቃወምትን ዝብሉ ዘለዉ ኣነ ንስኻ ከም ኤርትራውያን ይርዳእና እዩ። ሕጂ ክትሓተኒ ከለኻ እቲኦም ካልኦት ከመይ ገይሮም ተርጊሞሞ? ብቐረባ ዝፈልጦም ናይ ዓረብ ጋዜጠኛታት ምሳና ዝተሓባበሩ ንዓና ከዓ ብቋንቋ ዓረብ እነቕርቦ ዘሎና ሱዳናውያን ብፍላይ ከዓ ከታተሎና ስለ ዝኾኑ ኣብ BBC ሓደ ሰዓት 11 ለይቲ ደዊሉለይ። እህ ደኣ እንታይ ተረኺቡ ኢለ። ዋዕ ሎሚሲ ኣብ BBC ፕሮግራም ርኤ ዝገርመኒ ከዓ ኢሉካ ኩሉ ህዝቢ ኣብዚኦም መንእሰይ ኣብ ለንደን ዘለዉ ኣብ ኣውሮፓ ኣንፃር መንግስቲ ድዮም ተለዒሎም ከመይ ጌርካ ከምኡ ትብል ኢለ። ኢሉኒ ዳውን ዳውን ገለ ኢሎም እቲ ካልእ ከዓ ብትግርኛ ብቋንቋኹም ስለ ዝኾነ ኣይተረድኦም። እንታይ መሲልዎ እዚኦም ሕጂ ኣንፃር መንግስቲ ተለዒሎም ኣለዉ። ዋላ እቶም ደገፍቲ ሲ ዳውን ስለ ዝበሉስ እወ ሕጂ ንሱ እቲኣ ንሱ ብእንግሊዝ ዳውን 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 ተረዲኣቶ ብቋንቋ እንግሊዝ ግና እቲኣ ካልኣይቲ ብረጌድ ንሓመዱ ከመይ ገይሩ ክፈልጣ? ሕጂ እንታይ መሲልዎ ባንዴራ ናይ ኤርትራ ርእዩ ገለ ብዙሓት እቲ ካልእ ዝብልዎ ዝነብሩ እንግሊዝ ንሕና ሃገራውያን ገለ መለ ገዲፍካ ኩሉ እቲ ኮንትራ ፕሮዳክት ማለት እዩ። ሕጂ እዚ ዝገበርዎ ሕጂ ብዙሓት ኣለዉ ተሓጊዞም ተዓዊትና ዋላ ሕጂ ዘንብቦ ዘለኹ ፅቡቕ ተዛዚሙ ተዓዊትና ገለ መለ ዝብሉ ዘለዉ እቲ ግና ዝዕዘበካ ዘሎ ሕጂ ኣነ ንስኻ ንዛረቦ ዘሎና ከምቲ ዝበልኩኻ ብቋንቋ ብትግርኛ ነቕርቦ ዘሎና ጥራይ ኤርትራውያን እዮም ዝርድኦ። እቲኦም ካልኦት ሕጂ ንስኻ ትሕገዝ ትኽእል ኢኻ ተዓዊተ ኢልካ ክትዛረብ ትኽእል ኢኻ። ግና እዚኣ ኣነ ኣብ ዓለም ኣይረኣኹን። ሕጂ ኩሉ ኣብዚ ኣህዛብ ኣብ ዓለም ዘሎ ዋላ እዚኦም ሰልፍታት ዝመርሑ ዘለዉ ኣብ ጀርመን ሕጂ ንተቃወምቲ ንዝቃወሞም ብዙሓት ኣለዉ። ኦፖዚሽን ኣለዉ፣ ኣብቲ ፓርላማ ኣለዉ፣ ኣብ ደገ ኣለዉ፣ ኩሉ እቲኣ መንግስቲ ኩላ ዝቃወም። ግና መንግስቲ ወፂኣሲ ዳውን ዳውን ኢላ ኣይትፈልጥን ነቲኦም ተቃወምቲ። ስለዚ እዚኣሲ ሓድሽ ሞደርን ክኸውን ኣለዎ። ንሕና ማለት ከም ኤርትራውያን እዋ እዚ ተቕይር ይበሃል። እዚ እንታይ መስለካ ብዓረብ ዝበሃል ዓቕሊ ፅበት ዓቕሊ ፅበት ይብሉ ዓረብ። ሓንሳብ ሓንሳብ ከምዚ ዓይነት ከጋንፎም ከሎ ኣነ ሓንቲ ክብላ ዝደሊ ሕጂ እንታይ መስለካ 20 ሎሚ ፅሒፈያ ነይረ ገለ 20 ዝኸውን ማዕከናት ዜና ተኸታተሊ ብቋንቋ እንግሊዝ ኣብዚ ነብር ስለ ዘለኹ ብቋንቋ ጀርመን ብቋንቋ ዓረብ ግደፎ ናይ ትግርኛ ናይ ገለ መለ ብኣምሓርኛ ከዓ ቁሩብ ዝሰምዕ እየ። ገለ 20 ዌብሳይታት ዘይኮነስ ቻናልስ ቴሌቪዥናት ተኸታቲለ ነይረ። ኣብኡ ዝቐርብ ዘሎ ብፍላይ ከዓ ኣብ ጀርመን ዝቐርብ ዘሎ ፓርላማ ሕጂ ዝትየሎ ዘሎ እቲኣ ቃል ኩሉ ሻብ ኣነ ሕጂ ከም ጋዜጠኛ እቲ ዘንበብክዎ ብትግርኛ ክትርጉሞ ከለኹ ብዙሓት ሕጂ ኣውያት ይገብሩ ኣለዉ። ንስኻ ደጋፊ ናይ ብሪጌድ ንሓመዱ ኮንካ ገለመለ ኢሎም ዝፃረፉ። ግና እዚኦም ሓንቲ ቃል እያ ዝብልዋ ዘለዉ። ጎንፂ ኣብ መንጎ ኤርትራውያን ስደተኛታት ኣብ ጀርመን። ካልእ ከዓ ብዓረብ ዝዛረብ ከምኡ ተረኺቡ ኣሎ። ኣብ እስራኤል ከምኡ ይብሉ። ሕጂ እዚኣ ቃል ንሶም ደስ ስለ ዘይትብሎም ኖ ኖ እቲ መልሲ ሕጂ እቲ ኮሜንት እንታይ ይብል? ንስኻ እዚኦም ከም ኤርትራውያን ጌርካ ተቕርቦም ዘለኻ ተጋሩ ኣይኮኑን። ሕጂ ኣነ እንታይ መስለካ ኩሉ እዚ ኣነ ተርጉመ ዳ እምበር ናተይ ኣይኮነን እዚ ሓሳብ። ከምቲ ደስ ንገለ ሰብ ደስ ክብሎም ከዓ ንስኻ ዘየሎ እዚኣ ንሶም ዝበሎ ኣብ መንጎ ኤርትራውያን ክብል ከሎ ሓደ ጀርመን ወይ ከዓ ሓደ ኣባል ፓርላማ ጠዊኻ ንስኻ ኣባል ፓርላማ ኣብ መንጎ ኤርትራውያን ተጋሩ ኢሉ ክትብል እንተኾንካ እዚ ኣይዋፃካን እዩ። ነቲ ሕጊ ናይ ፕሬስ ትጥሕስ ኣለኻ ማለት እዩ። ስለዚ ንሕና እዚኣሲ ኣብ መንጎና ዘሎ ፅልኢታት ዘሎ ምስ ትግራይ እዚ ዝኽሕዶ ሰብ የለን። ግና ንስኻ ኩሉ ሰብ ሕጂ ርእይትኡ ክብል ከሎ ንስኻ ትግራዋይ ኢኻ። እዚኣ ኣይተዋፅእን እያ ኢለ ብዙሕ ከዓ ኣነ ምግዳፋ ይሓይሽ። ንስኻ ኣነ ሓንቲ ሎሚ ቁሩብ እንተፍቂድካለይ ብዙሓት ኣይፈልጥን እየ። ግና ገለ ኢንተርቪው ሕጂ ከም ኣብቲ ማዕከናት ዜና ዝፍኖ ዘሎ፣ ኣብ ቻናላት ዝፍኖ ዘሎ መንጎ ኤርትራውያን ከታተሉ እየ። ሓንቲ ኣይፈልጣን ነይረ ቀደም። ሓደ ኤርትራዊ ኣሎ ኣብ ሆላንዳ ዝቕመጥ፣ እዚ ጆን ብላክ ገለ ዝበሃል መስለኒ፣ መስራቲ ናይዚ ብርጌድ ንሓመዱ። ብርጌድ ንሓመዱ። ገለ ፍርቂ ሰዓት ዝኸውን ተኸታቲለ እንታይ ይብል ኣሎ ገለ ክሰምዖ። ተሓሳስባ ናቱ ግደፎ፣ ንሱ ዝዛረብ ቁሩብ ህልክት ዝበለ ኤርትራዊ ስለ ዝኾነ። እዚ ወዲ እዚ ሓሙሽተ ሻብ ተጎዲአ ማለት ተወጊአ ክብል ከሎ፣ ዋ፣ ቀደም ኣብ ብረታዊ ቃልሲ ኣርኪቡ እዩ። ዕድሚኡ ከዓ 13 ዓመት ኣብ ገድሊ ተሳቲፈ፣ ሓንሳብ ከዓ ተወጊኤ ኣብቲ ብረታዊ ቃልሲ። ድሕሪኡ ከዓ ድሕሪ ናፅነት ሓሙሽተ ኣብዚ ናይ ወራር ናይ ወያነ። ኣነ ሕጂ ይገርመኒ ኣሎ ነዚ ሕጂ ዓይነት፣ ኣነ ኣይፈልጦን እየ ብቐረባ። ግና ንሱ ሲ፣ እዚኦም ዝፈልጥዎ ከዓ ይፈልጥዎ እዮም። ብፆቱ ኣለዎ ኣብቲ ብረታዊ ቃልሲ ዝነበሩ ምስኡ። እዚ ሕጂ ከመይ ጌርካ ትግራዋይ ትብል? ማለት ስድርኡ ወይ ህዝቡ ይቐትል ኣሎ ማለት ኢኻ ትብል ዘለኻ? እዚኣ እኳ ሕጂ ኣነ ሎሚ እዚኣ ጠቕሳ ኣለኹ፣ ቁሩብ ስምዒት ክትፈጥር እያ። ግና ኣነ ሕጂ ደጋፊ ናይ ጆን ብላክ ወይ ብሪጌድ ንሓመዱ ኣይኮንኩን። ግና ቁሩብ ንስኻ ክትመዝኖ ኣለካ እቲ ዘረባ። ከይተዛረብካ ከለኻ ቁሩብ ክትሓስብ ኣለካ። ዳሕራይ ከተዕሰካ። ከምዚ ሕጂ ኣብ ኢትዮጵያ ዝረኣናዮ ገለ 2 ዓመት ናይ ሕድሕድ ኩናት ኣብ መንጎ TPLF ናይ ትግራይ ኣብ መንጎ ፈደራል መንግስቲ ዝኸደ፣ ፓርላማ ናይ ኢትዮጵያ እኳ እዚኦም ከም ተሮሪስት ኮኒንዎም እኳ ብሓባር። ድሕሪ 5,000 ካብ ክልቲኦም፣ ካብ ኢትዮጵያውያን ማለት እዩ፣ ተጋሩ ይኾኑ ወላ ምስ ተቐተሉ፣ ምስ ሞቱ ብሓንሳብ ኮፍ ኢሎም ተዓሪቖም ከዓ። ኣብይ ኣሕመድ ከዓ እቲ ኩሉ ቀደም ዝብሎ ዝነበረ ቀይርዎ። ሕጂ ተሮሪስት ኣይብልን። እዚኦም ኩሎም መራሕቲ ናይ ክልል ትግራይ ምስኦም ኮፍ ኢሉ ማለት የዝቲ ኣሎ። ሕጂ እዚ ትብሎ ዘለኻ ሎሚ ፅባሕ ማለት ኣነ ርግፀኛ እየ ማለት እዚ ሎሚ እዚኦም ተሮሪስት እዮም፣ ግብረ ሽበራ እዮም፣ ተጋሩ እዮም ዝብል ዘሎ፣ እዚ ማለት ቀፃሊ ክኸውን ኣይኽእልን እዩ። ወይ ከዓ ማለት ሓደ ነዚኣ ሕብረተሰብ ወይ ከዓ ነቲ ሓድነት ናይ ህዝቢ ኤርትራ ክዕኑ ዝደሊ እንተሎ፣ እዚ ክምርመር ዘለዎ ነገር እዩ። ኣነ ሕጂ እዚኣ ሎሚ ጠቂሰያ ኣለኹ፣ ንዕኡ ክጣበቀሉ ወይ ከዓ ንዕኡ ክሕግዝ ዘይኮንኩ፣ ሓደ ሰብ እቲ ሓቂ እኮ ይፈልጡ እዮም፣ እንዳፈለጡ እዮም እኮ፣ እቶም መብዛሕትኦም እንዳፈለጡ እዮም ዝፅይቑ። እሲ ኮነን ግን እቲ ሕቶ ዘሎ እቲ ክውንነት እዩ። እቲ ዝኸውን ዘሎስ እንታይ እዩ? ሕጂ ንኣብነት እቲ ውፅኢት ርኢና ኣለና፣ መንጎ ኤርትራውያን ስለ ዝኾነ ድሮ ህይወት ናይ ሓደ ሰብ ሓሊፉ ኣሎ። ሕጂ እዚ ከዓኒ መቸም ኣብኡ ከብቅዕ ኣነ ተስፋ ገብር። ግን ከዓ ከምዚ ንሪኦ ዘለና ከዓኒ ታሽሙ ኣሎ፣ ምፍኽኻር ከዓ ርኢ ኣሎ። ገሊኦም ከም ገበርቲ ኮይኖም ዝዛረቡ ኣለዉ፣ ገሊኦም ከዓ ደም ሓውና ፈሲሱ ስቕ ኢልና ንርኢና ከዓ ዝብሉ ኣለዉ። ስለዚ እዚ ናይ ኣሕዋት ደም መሊሱ ንኸይፋሰስ ሲ ማለት ገለ ክግበር ኣይከኣልን ዶ? ኣነ እንታይ መስለካ ሕጂ ዮሴፍ፣ ኣጌድና ክንዛረብ እንተኮይንና እቲ ጉዳይ ናይ ሎሚ ዘይኮነስ ድሕሪት ተመሊስና ክንምርምሮ ኣለና ማለት እዩ። እቲ ጉዳይ ናይ ስደተኛታት ሕጂ ሎሚ ማለት እዚኦም ካብ ላምበዱሳ ቅድሚ 3 ወይ 10 ዓመት ወይ 6 ዓመት ተጀመረ ኣይኮነን። ህዝቢ ኤርትራ ሲ ገለ በቲ ናይ ኣብቲ ኮንፈረንስስ ወይ ከዓ ኣኸባታት ንክትሳተፎ ዝነበርና ኣብቲ ዩናይትድ ኔሽን ሱዳናውያን ወረቐት ከቕርቡ ከለዉ ኤርትራውያን ስደተኛታት ኣብ ሱዳን ሓገዝ ንክረክቡ ማለት እዩ። እቲ ቁፅሪ ክትሪኦ ከለካ ቁሩብ ሓቂ ኮይኑ ኣይስማዓንን። 7,500 ሬፊጂ ኣለውና ሓገዝ ክጠልቡ ከለዉ። ግና እቲኦም 750 ዶ? 50,000 ካብ 1967 ኣብኡ ዝኾኑ። ግን ንስኻ ግና ኣነ ዝተፈላለየ ኣብቲ ሰማንያታት ይኹን ድሕሪ ናፅነት ይኹን ሱዳን እመላለስ ስለ ዝነበርኩ እቲ ወኪል ናይ ሬፊጂ፣ ሓላፊ ናይ ሬፊጂ ኣብ ሱዳን ዘሎ ናቶም ትካል ኢላ እዚ ኣብ ኮንፈረንስ ተቕርብዎ ዘለኹም ማለት መስለኒ ንሕና ኤርትራውያን ክንድዚ ሰብ ማለት ኣብ መዓስከራት ኣሎ ኣይሰማዕናን። ቁሩብ ኢሉኒ ናይ ብሓቂ እንተደሊኻ ኢሉኒ ኣብዚ ዘለዉ 320,000 እዮም። ግና ቁሩብ ሓገዝ ቁሩብ ንስኻ 300,000 እንተበልካ ኣይኣክልን እዩ። ካልኦት ኣለውና። ስለዚ ንሕና እቲ ዳብል ንገብሮ ኢሉካ። ሕራይ፣ 320,000 በሎም ኣብ ሱዳን ዝነበሩ። እወ፣ እታ ሃገር ካብ ቁሩብ ትረክብ። ደሓን፣ ሕጂ ከዓ እዚኦም ቀፃሊ ድሕሪ ናፅነት ኣብ ኣፍሪካ ዘለዉ፣ ደቡብ ኣፍሪካ በሎም፣ ኡጋንዳ፣ ሩዋንዳ፣ ኩሉ እዚ ኩሉ ደምር በሎም 200,000። ኣብ ኦሮባ ከዓ ኣርኪቦም እዚኦም ኣብ ግዜ ካብ ብሰሓራ ዝመፁ፣ ብባሕሪ ዝሞቱ፣ ኣብዚ ዝበፅሑ ከዓ፣ ሕጂ ከዓ እቲ ስታቲስቲክ ትማሊ ሓደ ካብቲኦም ዘተ ብዛዕባ ሬፊጂ ናይ ኤርትራውያን ክዝረብ ከሎ ኣብቲ ፓርላማ ናይ ሄስን ወፂኣ ኣላ። እቲኣ ሕጂ እቲኣ ብግምት ዘይኮነስ ሕጂ 90,000 ስደተኛታት ኤርትራውያን ኣብ ጀርመን ተመዝጊቦም ኣሎ። ጋና ማለት እዚኦም እቲ ዕቑባ ሓቲቶ ኣይፀደገን ኣሎ። ግና ናይ ዱልዱን ይበሃል ብትግርኛ እንታይ ይበሃል ማለት ናይ መፃንሒ እንተሽሙ ሂቦም ኣሎ። ስራሕ ከዓ ኣፍቂዶምሎም ኣለዉ። ሕጂ 90,000 እንተደሚርካ፣ ጉዳይ ሕጂ ዘዛርብ ዘሎ ኣብ ሚድል ኢስት ይኹን ኣብ ኣሜሪካ ይኹን ኣብ ኩላ እዚኣ ካብ 60ታት ጀሚርና ገለ 900,000 ወይ 1 ሚልዮን ስደተኛታት ኣለዉ። ግን ንስኻ እዚ ናይ ብሬጌድ ንሓመዱ ወይ እዚ ምቕታል ትብሎ ዘለኻ ስለምንታይ እዚ ኩሉ 32 ዓመት ድሕሪ ናፅነት ፍታሕ ዘይተገበረሉ? እዚኣ እኳ ሕጂ ሕቶ ክትቐርብ ዘሎ። ሕጂ ኣነ ንስኻ ነዚኦም መንእሰይ እዚ ኩሉ ፀገማት ኣብ መንገዲ እተጋነፎም ንዖም ምኽሳስ ዘይኮነስ እቲ ኣብ ሃገር ማለት ናፃ ወፂኣ ዘላ ሕጂ ብኡ ሕጂ ሓንቲ ንሳ ካልእ ከዓ እዚ ኩሉ ሕጂ ዝዝረብ ዘሎ ፕሮግራማት ዝቐርብ ዘሎ ብዛዕባ ስደተኛታት ኣብ ሱዳን ማለት ብዙሕ ተዛሪብና ኣይንፈልጥን። ናይ ብሓቂ ሕጂ ክንዛረብ እንተኮይኑ ሓንቲ ንሳ ኣላ። ካልኣይቲ ከዓ ደሓን ስደተኛታት ካብ 60ታት ወይ 67 ንሱዳን ዝሰገሩ ገለ ከዓ ካላስ እዚኦም ሱዳናውያን ኮይኖም ወይ ጠፊኦም ወይ ኣብኣ ፅቡቅ ኣሎ ገለ ዝብል ኣሎ። ስደተኛታት ሎሚ ኣብ ዓለም ተዘርጊሖም ዘለዉ ዋላ ካብ ሳዑዲ ኣረቢያ ዋላ ካብ ጎልፍ ስቴት ንለንደን ንጀርመን ዝመፁ ኣነ ክመላለስ ከለኹ ምስቲኦም ሓለፍቲ ናይ ዩኒቨርሲቲ ኣብ ሱዳን ዘለዉ ሕቶታት ተቕርብ ነይረ ኣብቲ ናይ ድምፂ ኤርትራ ክትሕተም ከሎ ከባቢ 15,000 ካብዚኦም ሬፊጂ ካምፕ ዝነበሩ ኣብኡ ስለ ዝተወለዱ ዩኒቨርሲቲ ወዲኦም ዶክተርስ፣ ኢንጂኒየርስ እዚኦም ከዓ ስኮላርሺፕ ረኺቦም ንኤሽያ ንኣሜሪካ ገለመለ ካብቲኦም ብቑዓት ኣብዚ ዝዓበዩ። ሕጂ እዚ ናይ ዓለታት ወይ ካልእ ካብ ኩሉ ዝተፈላለዩ ብሄራት እዮም። ግን ንስኻ እንታይ መስለካ? ካብ ድሕሪ 40 ዓመት እዚ ሬፊጂ እንታይ ኣፍርዩ? ከባቢ 300,000 ምሁራት ኣለውና። እኳ ሕጂ ክዛረቡላ ዘይደልዩ እዚኦም ቀደም ኣብ ደገ ማለት ኣብ ደገ የለን። ሎሚ ኣብ ኩሉ ኤውሮፓ እንተኸድካ ኣብ ስድራኻ ይኹን ወላ ስድራና ይኹን ወላ ደቅኻ ሕጂ ትሪኦም ኣላ። ኣብ ሓንቲ ገዛ ሎሚ ሰለስተ ዩኒቨርሲቲ ዝወድኡ፣ ገሊኦም ጠበቃ ኮይኖም ኣለዉ፣ ገሊኦም ማለት ኢንጂኒየር ኮይኖም፣ ገሊኦም ኩላ እዚኣ ሕጂ ክፃወራ ኣይኽእሉን እዮም እቲኦም ማለት። ሕጂ ይቕረታ ግበረለይ፣ ኣነ ካብቲ ናይ ኣረጊት ጀነሬሽን ንበሃል ኣሎና። ብዙሓት ኣለዉ ዘይማዕበሉ። 40 ዓመት ጥራይ ማለት ካብ ፌስቲቫል ንፌስቲቫል ዝገዓዙ፣ እዚ ሕጂ ክፃወርዎ። ኣነ ከዓ እዚኦም ሕጂ ትምህርቶም ዝወድኡ፣ ቋንቋ ኣደ ተማሂሮም፣ ስድርኦም ከዓ ማለት ባህሊ ናይ ኤርትራ ዘምህርዎም፣ እዚኦም በዚኦም ክምርሑ ኣይኽእሉን እዮም። There is a case of እቲ ጉዳይ እኳ 300,000 ምሁራት ኣለውና ሕጂ ኣብ ዲያስፖራ። እወ፣ እዞም ምሁራት እዚኦም ግን ኣብ ዓዶም ተምሃሩ ይኮኑን፣ ኣብ ደገ ዝተምሃሩ እዮም። እወ ብለካ ኣለኹ። ሕጂ እቲ ዘተ ስለምንታይ ንሕና ሕጂ ኩላ ኣብዚኦም ሕጂ እዚ ጉዳያት ዝመርሑ ዘለዉ፣ እዚኦም ሕጂ ደገፍቲ ኢና ዝብሉ፣ ተቃወምቲ ኢና ዝብሉ፣ ሊሚትድ ብቁፅሪ ኩሎም 10,000 ኣይኮኑን እዮም። ለተኣስ ሕጂ ክንዛረብ እዚ ኩሉ እዚኦም ምሳና ኣለዉ፣ ህዝቢ ኢና ንሕና ነመሓድሮ፣ ንሕና ኢና ንመርሖ ዝብል ዘሎ፣ እዚ ኩሉ ፌክ እዩ። ሕጂ ኣነ ዝብላ ዘለኹ እቲኣ ቀንዲ ሕቶ ዘላ እዚኣ ንምንታይ ዘይተላዓለት? እዚ ኩሉ ያኒ ምሁራት ከለውና፣ እዚ ኩሉ ማለት ካፓሲቲ ሕጂ ጀርመን ትጥቀመሎም ኣላ፣ ኣሜሪካ ትጥቀመሎም ኣላ። ገሊኦም ከዓ ኣባላት ፓርላማ ኣትዮም ኣለዉ። ባይ ዘ ወይ ኣብ ጀርመን ከዓ ክንደይ ኤርትራውያን ኣብዚ ዝተወለዱ ሎሚ ኣባላት ፓርላማ ኮይኖም ኣለዉ። ንህዝቢ እዚ ጀርመን ንምንታይ እታ ሃገር ገሊኦም ኣብ ኣውስትራልያ፣ ኒውዚላንድ፣ ገለ መለ ኩሎም ኣባላት ኮይኖም ኣለዉ። ንምንታይ እንተ ኢልካ ሓቲትካ፣ እዚ ዕድል እዚ ስለ ዘይረኸብኩ ኣብ ሃገረይ። እሞ እንታይ ኮይኖም ዘይረኽቡ እንታይ ኣሎ መሲሉካ? ንኻልእ እወ፣ ኣነ ሕጂ እዚ ማለት ኣነ ክጻረፍ ኣይኮንኩን ክብለካ ኣለኹ። ኖ፣ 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 ጸርፊ ኮነ ኣብ ክውንነት ኢና ንዛረብ ዘለና፣ ኣብ ሪያሊቲ ኢና ንዛረብ ዘለና። እቲ ሪያሊቲ ማለት ዕድል ኣይተረኸበን። ንምንታይ እንተ ኢልካ፣ ንምንታይ እንተ ኢልካ፣ ሕጂ ዝሕተተሉ ሰብ የለን። ንምንታይ ኣነ ሕጂ መን ክሓትት? እዚኣ ሃገር ብዓረብ እሞ እቲ ጌጋ እኮ ካበይ መጽእ ኣሎ መሲሉካ ኣሎ እቲ ጌጋ? ንኣብነት ሕጂ ዋላ ብቀዳማይ ዝዝረብ ዝነበረ ኤርትራ ሲ ሓዳስ ሃገር እያ እንዳተባህለ እዩ ዝዝረብ ዘሎ። 32 ዓመት ዝገበረት ሃገር ሲ ሓዳስ እያ ክንብል ንኽእል ዶ ኩሉ ግዜ? ሕጂ እንታይ መስለካ፣ እቲ ካብ ብዛዕባ እዚ ጉዳይ ክንዛረብ ከለና ቀዳማይ ነገር እቲ ክንፈልጦ ዘሎና ሰብ ዓው ኢሉ ዘይዛረበሉ ንቡር ማለት ሕጂ እቲ መንግስቲ ሕጂ ክትሓቶ ከለኻ ኩሉ ሻብ ዋላ እቲ ወረቃቅቲ ዝወፅእ ዋላ ንስኻ ክትምዘዝ ከለኻ ግዝያዊ ኢሎም እዮም ዝፅሕፉልካ። እዚ ግዝያዊ ከዓ እንታይ መስለካ፣ ሎሚ ወረቀት ሒዝካ ክትምዘዝ ከለኻ ኣብ ዩናይትድ ኔሽን ይኹን ማለት ሚስተር ሶ እንሶ ንግዚኡ ዝብል ፀሓፍ። እቲ መንግስቲ ባዕሉ ከዓ ግዝያዊ እዩ። 32 ዓመት እዚኣ ሕቶ። ካልእ ከዓ ሕጂ ንመን ክትሓትት? እቲ ሃገር ሕጂ ብሕጊ ትመሓደር እንተትኸውን ወይ ከዓ ብቅዋም ትመሓደር እንተትኸውን ወይ ባይታ ነቲ ባይታ ትኸሶ። ሕጂ ኣብዚ ጀርመን መዓልታዊ እኳ ትርእዮ ኣለኻ፣ ኣብዚ ትነብር ኣለኻ። መዓልታዊ ሰላማዊ ሰልፊ ኣንጻር መንግስቲ ይወፅእ። ናብርኦም ናይ ክብሪ ናይ እዚ ናይ ክራይ ዶ ናይ ናብራ፣ እዎ። ናይ ናብራ ሕጂ ስለ ዝኸበዶም መዓልታዊ ሰላማዊ ሰልፊ። ንምንታይ ኣብዚ ይፍቀድ እዩ። ኣብ ኤርትራ ግና ሕጂ ክትሓትት ከዓ ኣይፍቀድን እዩ። ሕጂ እዚ ብዓረብ እንታይ ይበሃል? ኣሸርዕየ ሰውርየ፣ ናይ ሰውራዊ ሕጊ ክሳብ ናይ ቅዋም ሕጊ ኣብኡ ንሰግር ክሳብ ሕጂ እቲ ሃገር ማለት ሰላም ክትረክብ ወይ ቅሳነት ክትረክብ፣ እዚ ኣነ ንስኻ ነልዕሎ ዘለና ሕቶታት ብዛዕባኡ ዝሻቐል ሰብ የለን። ጥራይ ከመይ ጌርካ ትቕፅል፣ ምስምስ እናፈጠርካ፣ ኩሉ እቲ ዓለም ከም ፀላእቲ ሕጂ ዝርእዮ ዘለና ሞዴል ወፂኡ ዘሎ ኣሜሪካ ኣንፃርና እያ፣ ኣውሮፓ ኣንፃርና እያ፣ ገለ መለ። ሕጂ ንስኻ ኣብዚ ነባራ ኢኻ። ኣነ ሕጂ ሓንቲ ንእሽተ ቁሩብ ነቲኦም መንእሰይ ይርድኣኒ እዩ ማለት እዩ። ኩሉ ሰብ ፀገማት ኣለዎ። ኣነ ኣብዚ ሕጂ 35 ዓመት ሰሪሐ ከም ጋዜጠኛ፣ ከም ዲፕሎማት፣ ከም ገለ። ዳሕራይ እቲ ዕድሜኻ 65 ክትበፅሕ ከለኻ፣ እቲ ግቡእኻ ከተማልእ የግድን እዩ ማለት ኣይምሕሩኻን እዩ። ናይ ጀርመን ዜግነት እንተሎካ ትኸፍል ኢኻ። ቀረፅ ተሰሪሕካ ከዓ 38 ካብቲ ትሰርሖ ዘለኻ ይቐርፁ። ኣነ ከዓ ኣይተረዳእንን፣ 65 ክበፅሕ ከሎ ዕድመ፣ እዚ ከዓ ቅድሚ 8 ዓመት ክኸውን ኣለዎ። ወረቐት መፂኣትኒ ካብዚ ናይ ሬንቴ ፋኣንሽታልትን ይበሃል ብትግርኛ፣ እንታይ እዚ ናይ፣ እንታይ ይበሃል ናይ ሬንቴ፣ ናይ ጣይሳ። ናይ ጥሮታ። ናይ ጥሮታ። ጥሮታ። ደብዳቤ ኢሎምኒ፣ ወረቃቅትካ ክተቕርቦ ኣለካ፣ ሕጂ እቲ ኩሉ ወዲእካ ኢኻ ማለት ስራሕ። ድሕሪ 65 ኣይፍቀደልካን እዩ ክትሰርሕ። ወዲእካ ኣለኻ ወረቃ። ኣነ ከዓ ሸለል ኢለዮ። ሽዑ ኣብቲ ናይ ዲፕሎማሲ ላዕልን ታሕትን ይብል ስለ ዝነበርኩ፣ ድሕሪ 3 ወርሒ ብጀርመን ማኑንግ ይበሃል። ከምዚ ሕጂ እንተዘይኸፈልካ የዘክሩኻ። መጠንቀቕታ። መጠንቀቕታ። ኣነ ከዓ ገሪሙኒ፣ ዋ፣ ንዓ ገንዘብካ ውሰድ ይብሉኻ ኣለዉ፣ መሰልካ ውሰድ። ኣነ ከዓ ገሪሙኒ ማለት፣ ሳልሰይቲ ከዓ ማለት ደዊለሉ ንሰብ፣ ዋ ኢሉኒ፣ ሕጂ ድሕሪ 3 መዓልቲ፣ 3 ወርሒ እንተዘይመለሽካ መቕፃዕቲ ክመፀካ እዩ። ንምንታይ? ዋ፣ እዚ እኳ ግቡእኻ እዩ፣ ሰሪሕካ ኢኻ እቲ ገንዘብካ ክትወስዶ፣ ወርሓዊ ማለት ደሞዝ ክንድዚ ክወሃበካ እዩ። ሕጂ 6 ወርሒ ኢግኖር ገይረዮም ነይረ፣ ዳሕራይ ከዓ ከይፈተኹ። እዚ ሕጂ እቲ ግቡእኻ ሲ፣ ግቡእኻ ኣማሊእኻ፣ እቲ መንግስቲ ከዓ እቲ ግቡእኻ ንክትወስድ ይግድደካ። ኣብዚ ዓዲ ንነብረሉ ዘለና። እዚኣ ሕጂ መሰል፣ ናይ መሰል ጉዳይ። ወእዚኦም ሕጂ ንሕና ዲክታቶር እዮም፣ ፋናቲክ እዮም፣ ገለ ንፀርፎም ዘለና ማለት ኣብዚ ዘሎ ሓንቲ ንሳ ኣላ። ካልእ ከዓ ኩሉ ሻብ ንስኻ ትፋለጥ ኢና ብዙሕ ፀገማት እንተተጋኒፉካ ወይ ካብ ደቅኻ ስድራ ቤትካ ገለ መለ ስንክልና ክጋነፎም ከሎ፣ ንሓደ ስንኩል፣ ጓለይ ስንክልቲ ስለ ዝኾነት፣ ንሓደ ስንኩል መንግስቲ ጀርመን ገለ 8,000 ኣብቲ ናይ ትነብረሉ ቦታ፣ ኣብቲ ከዓ ቬርክሽታት ዝበሃል ኣብቲ ትሰርሓሉ ቦታ፣ 40 ዓመት በፅሕ ከላ ዕድሚኣ ጤሳ ይወሃባ። እዚ ናይ እቲ ሕጂ እንታይ መስለካ፣ ኣብ ኤሪትሪያ ሲ ከምዚ ክትዛረብ ከለኻ ንስኻ ሕጂ ንጀርመን ተቐባጥሮም ኣሎ። እዚ እኳ እዩ ሕጂ ሓደ ሰብ እሞ ኣብ ዓድና እኮ እዚ ትብሎ ዘለካ ኣብ ዓድና ቀደም ዝነበረ እዩ። ነዞም ኣውሮጳ ምናልባሽ ታሽሙ ክኸውን ይኽእል እዩ፣ ከምዚ ብሕጊ ተሰረተ ወይ ገለ ክኸውን። ቀደም ኣባና ካብ ቀደም ዝነበረ እዩ፣ ናይ ጤሳ ጉዳይ፣ ናይ ወለዲ ምሕብሓብ፣ ናይ ሰንከለ ሰብ ምሕብሓብ። እዚ እቲ ባህልና ፍሉይ፣ ባህልና ፍሉይ። ንምንታይ ሕጂ ንሕና እዚ ሬሚታንስ ዝበሃል እቲ ሓገዝ ኤርትራዊ ሰብ ዋላ ካልእ ሽግራት ይሃልዎ ግና ስድርኡ ዝርስዕ የለን። ንስኻ ካባኻ ጀሚርና ካልኦት ከ ኣለዎ ኤርትራዊ። ሕጂ እቲ መንግስቲ ንርእሱ እዚኦም ሲ ኣብ ዲያስፖራ ዝነብሩ ዘለዉ 1 ሚልዮን ዋላ ሽሕ እኳ ፀገማት ተጋኒፍዎም ክኸውን ይኽእል እዩ። ብዙሕ ተበሳጭዮም ይኽእሉ። ንእስነቶም ከዓ ማለት ኣብ ዘይ ጥቕሚ ዘይብሉ ነገራት ጠፊኡ ክኸውን እዩ። ግና ኣብዚኣ ክበፅሕ ከሎ ዋላ 300 ሓገዝ ካብ መንግስቲ ቁሩብ ግዝያዊ ማለት ንእሽቶ ሓገዝ ገዛ ክራዩ ይኽፈለሉ ኩሉ የማልእሉ። ካብዚኣ 300 ኦይሮ ዝወስዳ 100 ንስድርኡ ይሰዳ። ኣነ ዋላ እንተጠመኹ ሲ ስድራይ። ሕጂ እንታይ መስለካ ከምዚ ዓይነት ውፉይ ህዝቢ ኣብ ዓለም የለን። ከምኡ ንላዕሊ ኣነ ሕጂ እቲ ኣብ ኣስመራ ዘሎ ፀገማት ኣብ ኤርትርያ ዘሎ ፀገማት ገለመለ ገዲፍና እዚኦም ሕጂ ፀገማት ዝፈጥሩ ዘለዉ እቲ መንግስቲ እኳ ዋላ እዚ ኣብዚ መፂኡ ንዓኻ ግዜ የብሉን። ቀዳማይ ነገር ሕጂ ከመሓድረካ ወይ ከዓ ክዛረበካ እዚኦም ወከልቲ እኳ ፀገም ዘለዎ ኣነ ሕጂ ኣብ ኤምባሲ ዝሰርሕ ስለ ዝነበርኩ እቲ ሕጂ ብቋንቋ ዓረብ ኣተዓሊ ይበሃል ትዕቢት። ስኻሲ ዜግነት ናይ ጀርመን ሒዝካ ኣለኻ ባዕልኻ መፂኻ ኣብኡ ማለት ግቡእኻ ከተማልእ ባዕልኻ ዝግድደካ ሰብ የለን። እቲ ተሓሒዛ ክትሪኦ ከለኻ እዚ ሰብ ዋላ ሎካል ስታፍ ዋላ ኣብ ሰራሕተኛ ኣብዚ ዝተቆፀረ ክኸውን ከሎ ነፍሱ ከም መንግስቲ እዩ ዝቆፅራ። ዋላ እቲኣ ገዛ ናይ ኤምባሲ ተፅሪ ነፍሳ ከም መንግስቲ እያ ትቆፅራ። ሕጂ እንታይ መስለካ ሓደ ኤርትራዊ ብፍላይ ከዓ እዚኦም 1 ሚልዮን ዝኾኑ ሃብቲ ናይ ሃገር ንሶም እዮም። ፖዚቲቭ ርኢኻ ክትሓስቦ እንተኾንካ እዚኦም ሃብቲ እዚኦም ግና ንዕኦም ዝኣልዮም ስለ ዘይረኸቡ ብሓደ ክልተ ሰለስተ ኣርባዕተ ንሕና ኢና ከምዚ ሕጂ ኣብቲ ጭርሖታት ንሰምዖ we are the country, we are the ንሕና ኢና ሓድነት፣ ንሕና ኢና ህዝቢ፣ ንሕና ገለ ሓሙሽተ ህዝቢ 5,000 ዋላ 2,000 ሰብ መፂኦም ንሕና ኢና ኩሉ እንተ ኢሎም እቲ ካልእ ይኽእል። ሞት ፀገም እኮ እቲ ሳይለንት ማጆሪቲ እኳ እዩ በዚሑ ኣብ ሕብረተሰብ ናህናስ እቲ እንዳፈለጠ ከም ዘይፈለጠ ኮይኑ ዘፅቅጥ ዘሎ ሰብ ንሱ እዩ። ኣብ ጉዳዩ ደይዛረብ ኣብ ጉዳዩ ደይዋሳእ ህዝቢ በዚሑ። ሕጂ እቲ ከምቲ ዓንቶይ ዝበልካዮ እቶም ተዋሳእቲ ዘለዉ ኣብ ተቃውሞ ይኹን ኣብ ደገፍቲ ዘለዉ ሲ ከምቲ 2 ሚእታዊ ዝኽፈል ገንዘብ ልክዕ ከምኡ እዮም፣ 2 ካብ 100 እዮም ብምልኦም። ሕጂ እቲ ዝበዝሕ ሰብ ኣፅቂጡ እዩ ዘሎ። ፅባሕ ንጎስ ተሓታቲ ኣይከውንን እዚ ሰብ እዚ። ንምንታይ ኣፅቂጡ ኣሎ? ሕጂ ብዙሕ ይለዓል ኣሎ እዚ ሓደ እቲ ህዝቢ እንታይ መስለካ ኤርትራውያን ኩሉ ሻብ ከም ስድራ እዮም። እዚ ሕጂ ፋናቲክ ዝፍጠር ዘሎ እዚ እስላማዊ እዚ ክርስትያን ዘሎ ሕጂ ንስኻ መርዓ ክኸውን ከሎ ጥራይ ማለት ደቂ ከባቢኻ ወይ ከዓ ኣይትዕድምን ኢኻ። ኩላ ኤርትራውያን ይመፁ እዮም ብሓባር። ሓደ እንተመይቱ ከዓ ኩላ ሰብ ቀብሪ እያ ትኸይድ ከምቲ ኣብ ዓድና ዘሎ ትባህሊ። ስለዚ እዚኣ እንታይ መስለካ እዚኣ ሕጂ ተለዒላ ዘላ ወይ ምሳና ምስላ ኣሎ ሕጂ ብዓረብ ዝበሃል ኣው ናሕኩምኩም ኣው ነቕትልኩም ወይ ንሕና ነመሓደረኩም ወይ ክንቐትለኩም ኢና ዝብል ኣለዉ ብዙሓት በዓል ኢደ ኣሚን ገለ መለ ዝነበሩ ከምኣ ኣብ ኣፍሪቃ ከምኡ ዝዝውቱር እዩ እዚ ወሬ። ወይ ኣነ ዘም ሕጂ ካብ ሱዳን ይለዓል ኣሎ ክንመፃ ኢና እዚኣ ሓደ ኢልዎም ፍታሕ ንሕና ብኣና እንተዘይመፀ ሱዳን የላን ኢልዎም። ሓደ ካብቲኦም ጀነራላት ውግእ ዝመርሕ ዘሎ እኳ እዩ። ወይ ኣነ ማለት ሕጂ ንሕና ብኣና ብመንገድና ዘይመፁ ውሳነ ሱዳን ትቕበሎ ወይ ከዓ ሱዳን የለን ዝብል። ሕጂ እዚ ሜንታሊቲ ንሕና ዝበልና እቲ ህዝቢ ከዓ እንታይ ፈሪሑ? ኣነ ብዙሓት ኣለዉ ዝፈልጦም ኣብ ሎንዶን ኣለዉ ኣሜሪካ ኣለዉ። ያ ከይሉኒ ኣነ እቲ ሕብረተሰብ ውሑዳት ኢና ኣብዚ ዘለና ልዕሊ 20 ዓመት ብሓባር ብሓንሳብ እንዳ ሻሂ ንኸይድ ብሓንሳብ ይዕድሙኻ ትዕድሞም። ሕጂ ኢሉ ንሱ በዚ ፖለቲክስ ይፈልየና ኣሎ። ኣነ ሕጂ ሻዕብያ ደጋፋይ ናይ መንግስቲ እንተኢለ ምስኡ ክባእስ እየ። ኣነ ከዓ ደጋፋይ ናይ ብረገዴት ንሓመዱ እንተኢለ ስለዚ ማለት ሰላም ንበሃል ኣብቲኣ ቦታ ንራኸበላ ብዛዕባ ፖለቲክ ኣይንዛረብ። እዚኦም እኳ እዮም ሕጂ ሳይለንት ማጆሪቲ ትብሎም ዘለኻ ፀገማት። ሕጂ ኣነ ይረኣየኒ፣ ኣነ ንስኻ ናብዚ ንወፅእ ዘለና ሓንሳብ ተጋሩ ይብሉና፣ ሓንሳብ ገለ ብዙሓት ብዙሕ ነገር ኣሎ ማለት ናይ ፀይፊ ሓደ ከዓ ኢሉኒ ንፈልጠካ ኢና ንስኻ ናይ ጅሃድ ነርካ ገለ መለ ኢሉ ፅሒፉ። ንሱስ ኣገዳሲ ኣይኮነን። ኣብቲ ኖ፣ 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 እንታይ መስለ ብኡ እንታይ ሕጂ ንስኻ ደፊርካ ክትወፅእ ከለኻ ማለት ክትፃወር ኣለካ ባህላይ። እዚኦም ማለት እንታይ ኣሎኒ ኣነ ምስ ደቀይ ትፍልሊ ከዓ እቲኦም ዓበይቲ ዘይኮኑስ ንደቆም። ዋ፣ ንሕና እንተተፈላለዩ ንደቅና ከዓ ክፈላለዩ። ስለዚ ብሓባር ስቕ ኢልካ ግቡእና ንግበር፣ በዓላት ዘሎ ንብዕል፣ ቤተ ክርስቲያናት ይኹን መሳግድ ይኹን ከይድና ብሓባር እንዲና ኣብኡ ንራኸብ። ስለዚ ማለት እዚ ፖለቲክ ይትረፈና ዝበሉ ብዙሓት ኣለዉ። እዚኦም እቲ ማጆሪቲ ትብሎም ዘለኻ። ግና ከምኡ ስለ ዝኾነ ንስኻ ሕጂ ብ2000 ወይ 3000 ደገፍቲ ኩሉ ኣንደር ኮንትሮል ኣሎ፣ ፅቡቅ ኣለና ክትብል፣ እዚ እኳ ሕጂ ኣነ ኣብዚ ተሪፈ እወ፣ ዝያዳ ንስኻ ኣብኡ ስለ ዝነበርካ ንስኻ ዝያዳ ትፈልጦ። ወላ ሓንቲ ከይብሉኒ ሲ ካብ ድብሎስ ናይ ሓልፍ እዩ ዝበሃል ነው። ሕጂ ከይብሉኒ ኢሉ ስቕ ኢሉ ዘሎ ሰብ ዳርጋ ባዕሉ ኢልዋ ኣሎ ንነፍሱ ማለት እዩ። ግን መቸም ሓንቲ መዓልትስ ኩሉ ሰብ ይበራበር ይኸውን፣ ኣብ ጉዳዩ ክዋሳእ ተስፋ ንገብር። ኣብታ ቀጻሊት ሕቶይ ክሰግር፣ ምናልባሽ ኣብዚኣ ነዊሕ ወሲድና። ኣብ ዝሓለፈ ቅነ ገለ ወከልቲ ሱዳን ናብ ኤርትራን ናብ ኢትዮጵያን ኣትዮም ነይሮም። ንገለ ካብኣቶም ከኣ ኣዘራሪብካን ቃለ ምልልስ እውን ኣካይድካሎም ነይርካ። እንታይ እዩ እቲ ምኽንያት ናይ ክልቲኡ ጉጅለ ናብ ክልቲኡ ሃገራት ምኻድ? ምስቲ ዘለዎ ህውከት ኣብ ሱዳን ኣተሓሒዝካ ኸ እንታይ ክትብለና ትኽእል? እና እቲ ጉዳይ ናይ ሱዳን እስኻ ከም ጋዜጠኛ ትምስክር ኢኻ። ሎሚ ዘይኮነስ ካብ 2000 ጀሚርና ኩሉ ሻብ ከቨር ሆርን ኦፍ ኣፍሪካ ኒውስ ኤጀንሲ ከቨር ትገብር። ንሕና ኩሉ ሻብ ኣብኡ ከድና ንስንዶ ነን። ካብ መጀመርታ እዚ ሰልፍታት ኣብ ጀርመን ይኹን ወላ ኣብ ካልእ ዝተመስረተ ኩሉ ከድና ማለት ትከታተሎ ነና። ስለዚ ገለ ኣሎ ሰብ ሕጂ መፂና ወይ ከዓ ስቕ ኢልካ ኣብ ጉዳይ ሱዳን ኣብ ዘየእትወኩም ተኣትዉ ኣለኹም ገለ ዝብል። እዚኦም ኣነ ዝዓደምክዎም ሎሚ ዘይኮነስ ብዙሓት። ያ ሕጂ ኣብ ሱዳን ዘላ ብልጫ ወይ ከዓ እንታይ ትብላ ዕድል ኣብ ሱዳን ዘሎ ኣብ ዝተፈላለዩ ሃገራት ዋላ ኣብ ኤሪትርያ የለን። ሱዳናዊ ክትዕድሞ ከለኻ ጀነራል ይኹን ሓላፊ ይኹን ኣማኻሪ ይኹን ክትነቕፎ ከለኻ ብድድ ኢሉ ማለት ኣይሃድምን። ልሙድ እዩ ኣብቲ ሕብረተሰብ ናይ ሱዳን ማለት ርእይቶን ካልእ ርእይቶ። ኣይኩርዩን እዮም። እወ፣ ተቐባለ። ስለዚ ኣነ ኩሉ ሻብ ኣብቲ ዝገበርኮ ኩሉ ሻብ ካብቲ ዝተፈላለየ ርእይቶታት ሰልፍታት ኣብ ሱዳን ዘለዉ ዓዲምና ነና። ኣብ ዝሓለፈ ሕጂ ክልተ ኣዋርሕ ትማሊ ከዓ ሓደ ካብ ናይዚኦም ዳዕመ ሰሪዕ ንምንታይ ኢሎምና ንስኹም ሕጂ ካልኦት ዓዲምኩም ሰልፍታት ንዓናሲ ንምንታይ ኢግኖር ጌርኩምና? ኣነ ኢለ እዚኣ ክፉት እዩ። እዚኣ እኳ ሕጂ ኤርትራውያን ንሕና ክሳብ ሕጂ ክነተግብራ ዘይኸኣልና ኣነ ሓደ ሰብ ክዕድሞ ከለኹ ምስቲ ርእይቶ ናቱ ክሰማማዕ ኣለኒ። ዋላ ሕጂ እዚኦም ሓደ ናይ ደገፍቲ ናይ መንግስቲ ኢና ኢልካ ኣብዛ ኣይመፅን እዩ። ምንታይ ንስኻ ደጋፊ ኣይኮንካ። ንዕኡ ደስ ዘይብሎ፣ ኖ፣ ኖ፣ ንዕኡ ደስ ዘይብሎ ኢንፎርሜሽን ዋላ እቲ ኣሽም ሕጂ ብረጌት ንሓመዱ ብሽም ጥራይ ዋ እዚኦም እንታይ ተጋሩ ንዮ በሎም ገለ ዝብሉካ ብፅሑፍ ማለት እዚኦም ያ ክበላ ኩሉ ኩሉ ክተቕርቦም የብልካን ክትጠቕሶም የብልካን ከም ዘየለዉ ጌርካ ዘቕርቦ። ሕጂ ኣነ እዚኦም ናይ ሱዳን ኣብ ትማሊ ተዒላ ነይራ ሓንቲ ሕቶ ሓቲተዮ። እቲ ኣኸባታት ሕጂ ኣብ ጅዳ ይኹን ኣብ ሳውዲ ኣረቢያ ስምምዕ ሰላም ንክገብሩ ኣብ ኢጋድ ኣብ ሕብረት ኣፍሪቃ ኣብ ዝተፈላለዩ ሃገራት ቀጠር ሳዑዲ ዓረቢያ ዕድመታት እናገበሩ ይዘሩ ነይሮም። ሕጂ ብዛዕባ ሕቶ ኣቕሪበሉ መጨረሽታ ከዓ እዚ ጎረባብቲ ሱዳን ተባሂሉ ኣብ ግብፂ ኣኸባ ኣካይዶም ነይሮም። ኤርትርያ ከዓ ኣብኡ ተሳቲፋ ነይራ። ድሕሪኡ ከዓ ኣብ ስምምዕ በፂኦም ንሕና ሲ እዚ ኣብ ሱዳን ዝካየድ ዘሎ ከይፀልወና እቲ ማለት ናቶም ሴኩሪቲ ክሕልው ኣብቲ ሻት ሰጊሮም ከዓ ሕጂ ሃገራት ግብፂ ትመርሖ ነይራ ቀደም። ሕጂ ብሃንደበታዊ እዚ ከይተዛዘመ ከሎ ኣብ ስምምዕ ከይበፅሑ ከለዉ እቲ እንታይ እቲ ኣብ ውሽጣዊ ስምምዕ ኣይፈልጦን እየ ኣነ። ኣብ ኣስመራ ከዓ ኣኸባ ተኻይዱ ሓቲተ እዮም። እዚኦም ኣብኡ እተሓባበሩ ንሕና ወከልቲ ናይ ህዝቢ ሱዳን ኢሎም፣ ናይ ወከልቲ ዘይኮኑስ ከምዚ ሕጂ ናይ ኣልዓድል ወልመሳዋት ይበሃል ዶክተር ጅብሪል ሚኒስተር ናይ ፋይናንስ እዩ። ምስቲ ምስ በዓል ምስቲ ግዜያዊ መንግስቲ ሕጂ ዘሎ ብብርሃን ዝምራሕ ምስኦም እዩ። ሓደ ንሳል ከመይ ረኺብካ ምስ በልን ኣነ ሕጂ ሰንቢተ። ሕጂ ንስኻ ሕቶ ክትሓትት ከለኻ ወይ ከዓ ንዓኻ ደስ ዘይብለካ ክትዓግቶ ከቲ ጋሻ ጠጠው ክተብሎ ኣይትኽእልን ኢኻ። ሰብኣይ ከዓ ምሁር ሰብኣይ ዶክተር እዩ። ሓደ ካብቲኦም ኣብ ለንደን ዘለዉ ናይ ልቢ መጥባሕቲ ዝገብር ዶክተር እውን ፍሉጥ ሰብ እዩ። ሓደ ካብ 10 ኣብ ብሪቲሽ ዘለዉ ዶክተርስ ንሱ ደጋፋይ ናይ ዳዕመ ሰሪዕ እዩ። ናይቲኦም ናይ ቁልጡፍ ናይቶም ኣንጻር ዘለዉ እኮ። እወ። ኢልና ንሕና ሲ ኤርትርያ ሲ ብዙሕ ሓጊዝናያ ኢና። ብፍላይ ከዓ እዚ ሕጂ ኣብ መርሕነት ዘለዉ ፕሬሲደንት ናትኩም ሲ ጎረቤተይ ነይሩ። ከምዚ ማለት ኤርትርያ ሲ ኣብ ሓሳብና ኣይነበረን ክትጠልመና። እንታይ ገይርናዮም ገለ መለ ሕጂ ኣነ ጠጠው ከብሎ ኣይክእልን እዩ። ርእይቶኡ ገሊፁ ኣብኡ ማለት ኣብኡ ኢለ ሕጂ ንስኻ ብዛዕባ መንግስቲ ትዛረብ ኣለኻ። መንግስቲ ኤርትርያ ትኹን መንግስቲ ሱዳን ቀዳማይ ነገር እቲ ጉዳይ ኢለዮ ብዓይኒ ኣህዛብ ክትሪኦ ኣለኻ። ኣነ ሕጂ ሓደ ኤርትራዊ ኣብ ዓለም ዘለና ኤርትራውያን ኣብ ዲያስፖራ ኣሎ ውሽጢ ሃገር ብዛዕባ እዚ ኣብ ሱዳን ዝካየድ ዘሎ ዝተሓጎሰ ሰብ የለን። ኩላ ሰብ ማለት ሕጂ ፅሉላ ማለት ሰላም ንክመፅእ እንተኮይኑ ከዓ ወላ ርእይቶ እንተለዎ ሕጂ መንጎኛ ክኸውን ወይ ከዓ ወገን ሒዙ ምስ ብርሃን እየ ወይ ምስ ዳዕመ ሰሪዕ ኢሉ ኤርትሪ ኣይሰማዕኩን ኢለ። ስለዚ እቲ ህዝቢ መሓሮ ኢለ። መንግስቲ ሎሚ ምስ ሓደ ወላ ምስ ኣልቡርሃን ምሕዝነት ትገብር ፅባሕ ክቅየር ይከኣል እዩ። እዚ ናይ መንግስቲ እዩ። እዚ ሕጂ ንስኹም እዚ ሕርቃን ዘለኩም ኣብ ህዝቢ ኤርትርያ ኩሉ ህዝቢ ማለት ይክተሎ ኣይኮነን ኢለ። ንሕና ካባይ ጀሚርካ ኢለ ኣነ ሕጂ ናተይ ካልእ ርእይቶ ኣለኒ ብዛዕባ እዚ ኣብ ሱዳን ሰላም ንክመፅእ ንኩልኩም ንዕድመኩም ኣለና ምስ በልኩ ሕጂ ህድእ ኢሉ። እንታይ ኣሎ መስለካ ናይ ሱዳን ዝብሎ ዘለኹ ኣነ ርእይቶ ናተይ እዚ ጉዳይ ሕጂ ሎሚ ኣይተለዓለን ዮሴፍ። ካብ 1956 ሱዳን ካብ ብሪቲሽ ናፃ ክትወፅእ ከላ እዚኦም ኣልሙሀመሺን ይበሃል ብዓረብ፣ እዚኦም ማለት ተገሊሎም ዘለዉ ኣሕዛብ። ሱዳን ኩሉ እቲ ሃብቲ ናታ መርሕነት ናታ ኣብ ከርቱም እኳ እዩ። ከርቱም ኢማጂን ቅድሚ እዚ ውግእ እዚ 14 ሚልዮን ኣብኡ ነይሩ። ሕጂ ካብ ከርቱም 10 ኪሎ ሜትር እንተወፂኻ እንተ ሽሙ ኤሌክትሪክ የለን። 100 ኪሎ እንተኸድካ ማለት ኣብ ካልእ ዓለም ኢኻ ዘለኻ። ስለዚ እንታይ መስለካ እቲ ዊልስ ሃብቲ ናይ ወይ ከዓ ናይ መራሕቲ ናይቲ ሃገር ውሱናት ነይሮም። ኤሊት ይበሃሉ ብእንግሊዝ፣ እቲኦም ምሁራት ኢና ዝብሉ። ሕጂ ዓው ኢሎም ይዛረብሉ ክልተ ቀቢላ ማለት እዩ። ክልተ ቀቢላ ክብለካ ከለኹ ሕጂ ሽሞም ምጥቃስ ኣየድልየናን እዩ። እዚ ጉዳይ እዚ እኳ ቀደም ኣብ ክንደይ ውግኣት እዮም፣ ኣብ ክንደይ ማለት መንጎኛታት መፂኦም ኣብ ዓለም፣ ካብ ፍራንክፎርት ይካየድ ነይሩ፣ ኣብ ኬንያ ተኻይዱ፣ ኣብ ቀጠር፣ ኣብ ሳውዲ ኣረቢያ። እዚ ከዓ እንታይ መስለካ እቲ ቀዳማይ ጉዳይ ንሕና እቲ ዓብዪ ፀገም ዝፈጥር ዘሎ እዚ ደቡብ ሱዳን እዩ። ሃይማኖቶም ካልእ ስለ ዝኾነ ክርስቲያን ዝኾነ ዝብል ማለት ሓሳብ ነይሩ። እስኪ እዚኦም ሲ እንተ ተፈንቂሎም ሲ ሰላም ክንረክብ ዝበሃል። ኣብኣ ከዓ 2011 ተፈንቂላ ደቡብ ሱዳን። ሰላም ግን ኣይረኸቡን። እዚ ኩሉ ዳርፎር እንተኸይድካ፣ እዚ ናይ ጀባለ ኑባ እንተኢልካ፣ ኣብ በር ሱዳን፣ እዚ ምብራቕ ሱዳን ዘሎ ኣብ ከሰላ ዋላ ኣብ በር ሱዳን ይኹን ኩላ ሰብ እዚኣ ማለት መሰል ዝግብኦም መሰል ኣይተዋህቡን። ንምንታይ? እዚ ኩሉ ሕጂ እዚኣ እኳ ሕጂ ቀንዲ ምስቲ ሰብኣይ እዚ ኩሉ ፀገም ዘሎ ኢሉኒ ብርሃን ይኹን ዝኾነ ይኹን ናይ ቅዋም ሓላፍነት የብሉን። ሱዳን ሎሚ መንግስቲ ትበሃል የብላን። ኩሉ ደስኪሉ ኣሎ። እሞ ኢለ እዚ ኩሉ ዓመታት ብዘይ ቅዋም ኢና ንጓዓዝ ነርና። ሕጂ ንሕና 30 ዓመት ብዘይ ቅዋም እንተተጓዒዝና፣ እዚኣ ኣብ ሱዳን ዘላ ኣብ ኤርትራ ክትመፅእ ኣነ ኣይምነን እየ። እንታይ መስለካ ንስኻ ሕጂ እቲ መሰል ናይ ወዲ ሰብ ክትምንዝዕ ከለኻ ን30 ዓመት ን40 ዓመት ክድቅስ ይኽእል እዩ ሰብ። ግና እዚኣ ሕጂ ዳዕመ ሰሪዕ ትበሃል ዘላ ኩሎም ማርጂናላይዝ ዝኾኑ እዮም። ነዚ ወደ ሓርት ህዝቢ ክትስእ ይኽእል እዩ። ወዚ ሕጂ ንዕኡ ፈትዮም ወይ ዳዕመ ሰሪዕ ፈትዮም። ሕጂ ኣነ ትማሊ ኣብቲ ዘቕረብናዮ መደብ ብቪድዮታት ከዓ ተሰኒዱ ኣሎ። 90 ካብ ሚእቲ ካርቱም ሕጂ ዳዕመ ሰሪዕ ሒዝዋ ኣሎ። ማነ ኢለ እዚ ኩሉ 10ይ ዝሓየለ ሓይልታት ኣብ ሱዳን ኣሎ ይበሃል። በቲ ናይ ስታቲስቲክ ዘንብቦ ዝነበርኩ ኣበይ ከይዱ? ፖሊስ የለ፣ ፀጥታ የለ። እቲ ኣርሚ ሕጂ በዓል ብርሃን ከዓ ሃዲሞም ካብቲ ድፋዓት ናቶም ንበር ሱዳን ከይዱ ሕጂ ሃለውለው ዓለም ይዘውር ኣሎ። ጀነራላት እቲኦም መራሕቲ ሚኒስተራት ኣበይ ከይዶም? ሕጂ እንታይ መስለካ? ሓይሊ ናይዚ ዳዕመ ሰሪዕ ኣበይ መፅእ ኣሎ? እዚኦም 60 ዓመት ተፀቂጦም ዝነበሩ እኳ ተበራቢሮም። እዚኣ ሕጂ ፅቡቅ ክትርዳእና ኣለዋ። ንሕና ሕጂ ኣነ ንሃገረይ ከምኡ ኣይምነን እዩ። ግና ትማሊ ዝገበርናዮ ብቋንቋ ዓረብ ዋላ ሕጂ ብቪድዮ ከፊትካ ክትትርጉሞ ትኽእል ኢኻ፣ ብእንግሊዝ ክትሰምዖ፣ ብካሊእ ቋንቋታት ከዓ ኣሎ ናይ ዩቱብ ቻናል ክትትርጉም። ኣነ ሕጂ ንምንታይ ከምኡ ጌርካ ክብሉ ብዙሓት ኣለዉ። ኣነ ሕጂ ኢለዮ ሓንቲ መፅሓፍ ኣብቲ ቭሎቶ ንመላለስ ከለና ቀደም ወፂኣ ነይራ፣ ኣልኪታብ ኣልኣስወድ፣ ፀሊም መፅሓፍ ዝበሃል ፀሊም ታሪክ። ንዓ ምስ ኣንበብኩ ኩሉ 100 ዓመት ኣብ ልዕሊ ህዝቢ ኤርትርያ ግፍዕታት ዝፍፀም ብጥልያን ይኹን ማለት እዮም ካልኦት ገዛእቲ ኢትዮጵያ ኩላ ንዓ ተዘኪሩ። ህዝቢ ኤርትርያ ከዓ ተለዒሉ 61 ምስ ተላዓለ ሕጂ ንስኻ ኣውያት ክትገብር ወይ ከዓ እዚ ወይ ደሓን ክመሓየሹ ኣብ ገለ ሕጂ ኢንተርቪው ዝሰምዕ ነይረ። ፅቡቅ ኣሎና ሕጂ እሞ ለውጢ ክመፅእ እዩ ይረአ ኣሎ ከዓ ዝብሉ ብዙሓት ኣለዉ። እዚ ህፁቕ ኢልካ ማለት ሕጂ 60 ዓመት እዚኣ ኣብ ሱዳን ከማን ብዙሓት ኣለዉ። ሕጂ ኣውያት ገይሮም ኣነ በቲ ኮሜንት ዘንብቦ ኣብ መሰንጀር ዝመፀኒ ከመይ ጌርካ ኢሎም እዚ ሩዋንዳ ሲ ምስ ኤርትርያ ተነፃፅር ንቑሕ ህዝቢ ሓድነት ዘለዎ ፍቅሪ ዘሎ ኣበይ ዘሎ ፍቅሪ እዩ? እቲ ህዝቢ እኳ ጥዋዕዋዕ ኣቢልናዮ። ንሕና ብቃል ዓለም ደኣ እምበር ንዛረብ ኣሎና። ሩዋንዳ ክትጥቀስ ኣለዋ፣ ሶማል ክትጥቀስ ኣለዋ፣ እዚ ሱዳን ዘሎ ክጥቀስ ኣለዎ። ንምንታይ ካብኡ ክንመሃር ኣሎና። ኣብነት ይኸውን ዝኽእል። ኣብነት ክኸውን ደኣ እምበር ኣነ ሕጂ ንሃገረይ ከምኡ ክትኸውን ኢለ ተመንየ ኣይፈልጥን። ግና እዚኦም ዝብሉ ዘለዉ ንዘለኣለም ከምዚ ቀደም ጭርሖታት ናይ ጀብሃ ዝነበረ ኣልዮም ጀብሃ ወቀደን ጀብሃ፣ ሎሚ ጀብሃ ፅባሕ ጀብሃ ዝብሉ ዝነበሩ ልክዕ ከምኣ ከዓ እዚኦም ካብኣ ሎሚ ሻዕብያ ፅባሕ ሻዕብያ ዝብሉ ዘለዉ እዚኦም ማለት ሕጂ ንመፃኢ ንኤርትርያ እንታይ ክኸውን እዩ ኣነ ንስኻን ወላ እዚኦም ሓደ ክልተ ክረአ የብሉ። ግና ብዝቐልጠፈ ግዜ እዚኣ ቁሩብ ሕጂ ዮሴፍ ምሳይ ከይልክመካ ደኣ እምበር ንሕናስ ኣነ ሕጂ እንታይ መስለካ እዚ ኩሉ ኮለል ዘብለና ዘሎ ሓንቲ ኣላ ቅዋም እንተዘይተግበርና እቲ ፓርላማ ኣብ ቦትኡ እንተዘይመለስና እቲ ሕጂ ናይ ሚኒስተራት ዘሎ ገለ ስቕ ኢልካ እዚ ገዲፍካ እቲኣ ሓንቲ ንዓና ቅዋም ክበሃል ከሎ ቅዋም መፅሓፍ ቅዱስ ኣይኮነን። ግና እቲ ኣብ መንጎ እቲ ኣሕዛብ እዚ ሕጂ ሓድነት ንብላ ዘሎና ትሽዓተ ብሄር ንብሎ ብፅሑፍ ማለት ኣነ ከመይ ገይረ ምሳኻ እንታይ ዶብ ናተይ ምሳኻ ሕጂ ብሓባር ክሰርሕ እንተኮይነ ከም ኤርትራዊ ንስኻ ከባቢኻ ካልእ ይኸውን ኣነ ከባቢ ካልእ ይኸውን። እዚ ሕጂ ነቲ ህዝብና ዘመሓድር ቅዋም እዩ። ሕጂ ናይ ድልየት ወይ ከዓ እዚ ጭርሖታት ዝበል ዘሎ መዓልታዊ ከዓ ለውጥታት ዝርእዮ ዘለና ቀደም ዝገርመካ ካብ ሰብዓታት እዚ ኣብ ቦሎኛ ዝተጀመረ ፌስቲቫላት ገለ ኣብኡ ተሳተፉ ዳሕራይ ኣብኡ እንድዒ መሪቆሞም ንስኻ ቀይሕ ዕምባባ ኢኻ ኣለዉ እኳ ኣለውና ቀይሕ ዕምባባ ናይ ቦሎኛ። ዳሕራይ መፂና ድሕሪ 10 ዓመት ንስኻ ዋርሳይ ይከኣሎ ኢኻ። ድሕሪ 10 ዓመት ከዓ ንስኻ ያንግ BFGA ኢኻ። ሕጂ ከዓ መፂኣ ዘላ ራብዓይ ግንባር ኢኻ። ክንደይ ቀይርና ኣሎና ማለት ሓሙሽተ ሽዱሽተ። እዚ ከዓ ኣብ ስምምዕ ዘብፅሕ ኣይኮነን። ኣነ ዝብላ ዘለኹ ንሕና ሕጂ ወላ ራብዓይ ግንባር ግበር፣ 10ይ ግንባር ግበር፣ ዋላ ድላይካ ማለት ሰልፍታት ከም ድላይካ ትገብር። ግና እቲኣ ሕቶ ትቐርብ፣ ቀዳማይ ነገር ኣነ ሕጂ ከም ዲፕሎማት ዝንቀሳቀሰሉ ዝነበርኩ ቀዳማይ ነገር እቲ ሲስቴም ኣብ ሃገርኩም ዘሎ እንታይ ይመስል እዮም ዝሓቱኻ። እዚኣ ቀዳማይቲ እያ። ስምምዕ ከይገበሩ ምሳኻ ይሓቱኻ። ሕጂ እቲ ሕጊ ናይ ኢንቨስትመንት እንታይ ይመስል ክትምልስ ኣይትኽእልን ኢኻ። ንምንታይ ሕጂ ኣብኡ ከድካ ክትሰማማዕ ደሓን፣ እዚ ስምምዕ እዚ ኩሉ ክገብሮ ይኽእል እዩ። ኣነ ሕጂ ዝብላ ዘለኹ ዮሴፍ፣ ከይንጋገ ከዓ ጌጋ ከይትርጉምዎ እቲ ዘረባ ነቕርቦ ዘለና፣ እዚኣ ሃገር ቅዋም ጥራይ እዩ ዘውሕሳ፣ ውሕስነት የብላን። እዚ ኩሉ ንርእዮ ዘለና ሕጂ ዘረባታት ከም ጭርሖታት ኮይኑ ክተርፍ እዩ። ግና ሓንቲ ከዓ ኣብ መጨረሽታ ክብላ ዝደሊ ሕጂ ይቕረታ ግበረለይ። እዚኦም ሕጂ ጌጋታት ዘይበልኩስ ኣብ መርሕነት ዘለዉ ሱዳን ሕጂ 70 ካብ ሚእቲ እዚኦም መራሕቲ ሓለፍቲ ምስ በሺር ዝነበሩ ሚኒስትራት ምክትል ናቱ ኩሎም ሎሚ ኣብ ቱርከይ ኣብ ቀጠር እቲ ቢልዮንስ ኦፍ ቢልዮንስ ገንዘብ ወሲዶሞ ሎሚ ቪላታት ኣብ ካሊእ ሃገር ኣለዉ። ኣይትረኽቦምን ኢኻ ፅባሕ። ስለዚ እቲ ውፁዕ እቲ ቴክት ክገዝእ ዘይኽእል ኣይወፅእን እዩ ካብዚ ሃገር። እዚኣ ሕጂ ኣተሓሳሲበተኒ ንዓይ። እዚ ኩሉ ግፍዕታት ዝገበረ ዑመር ኣልበሺር ከዓ ኣብቲ ናይ ደንሃግ ተኸሲሱ ነይሩ። ክሳብ ሕጂ ክበፅሕዎ ኣይከኣሉን። ንምንታይ? ኣለዉ ደገፍቲ ናቱ። ገንዘብ ከዓ ስለ ዘለዎ። ገንዘብ ክብለካ ከለኹ ዑመር ኣልበሺር ሕጂ ካብቲኦም ብቑዓት ሓያላት ጠበቓ ኣብ ዓለም ዘለዉ 10 እንተወሲዱ ኣይቀርብዎን እዮም። ፈልጥ ኢኻ። እዚ ከዓ ኣብ ጀርመን ንስኻ ሰዓሪ ተሰዓራ የለን፣ ሕጊ የለን። እቲ ማለት ገንዘብ ዘለዎ 10 ካብቲኦም ብሉፃት ኣብ ዓለም ፍሉጣት ኣብ ኩሉ መንግስትታት ከዓ ዝጥቀሙሎም ጠበቃታት እንተወሲዱ ብኣ እኳ እዩ ሕጂ ዝነብር ዘሎ። ሕጂ ኣነ ብዙሕ እሞ ሱዳን ሕጂ ሲ እንታ ሽሙ ኣየስጋኣን ዶ? ኣብ ክልተ ናይ ምምቃል ፀገማት ኣይፍጠርን ዶ? እቲኦም ሕጂ እንታይ መስለካ፣ ሱዳን ክንብል ከሎና ክትፈልዮ ኣለካ። እዚ ትማሊ ዝሰማዕክዎ ወይ ከዓ ቪድዮታት ቃለ መሕተት ከይገበርኩ ዝተኸታተልክዎ ኣዝዩ ማለት ኣስጋኢ እዩ። እዚኦም ኤሊት ዝበሃሉ ዘለዉ ውሑዳት ከዓ፣ እዚ እኳ ሕጂ እቲ ፀገም ኩሉ ህዝቢ ሱዳን ኢልካ ክትዛረብ ኣይትኽእል። እዚኦም ኣብ መርሕነት ዘለዉ ብፍላይ ከዓ እዚ ስልጣን እዚ ሕጂ እንተገዲፍናዮ እንታይ ክጓንፈና እዩ ዝብል። ሕጂ ንሶም ከዓ ደቆም ኣብኡ የለውን። ገሊኦም ኣብ ኣውሮፓ ሰዲዶሞም፣ ገሊኦም ከዓ ኣብ ቀጠር፣ ኣብ ኩሉ ኣለዉ፣ ወፂኦም እዮም። ሕጂ እንታይ ይብለካ፣ ኣነ ሲ እዚኣ ስልጣን ተመንዚዐ ከመይ እቲ ህዝቢ እንታይ ክገብር እዮም ምሳይ? ስለዚ ብሓይሊ ክሳብ ኣብኡ ዘለዎ። ሕጂ ግና እቲ ህዝቢ ሱዳን ተለዒሉ ኣሎ። ሕጂ ሓንቲ ርአ ቀደም እቲ ባህሊ ዝነበረ ኣብ ሱዳን መንግስቲ ክትነቅፍ፣ ርእይቶኻ ክትብል፣ ካብ ካልኦት ሃገራት ኣፍሪቃ ትሓይሽ ነይራ ማለት። ኣነ ሕጂ ቃለ መሕተት ኣብ ከርቱም ንገብሮ ዝነበርና ፈርሕ ነይረ ነቲ ሓላፊ ናይ ቤት ፅሕፈት ናይ ሆርን ኦፍ ኣፍሪካ ኣብ ከርቱም ዝኣታ ኢለዮ ከይልኩምኻ እንታይ ኢኻ ነዚ ኣልቡርሃን ዶ ወይ ከዓ ዋ ኢሉና ኣብዚ ልሙድ እንድዩ። ኣብ ኩሉ ኣብ ውሽጢ ከርቱም ኮይኖም ሰብ ዓዲሙ ነቲኣ መንግስቲ የጥቅዑ። ሕጂ እዚኣ ሲ ኣብ መጨረሽታ እቲኣ መርከብ ከይጠሓለት ከላ ተኸልኪሉ። ስለዚ ኩሎም እቲኦም ጋዜጠኛታት ወይ ኣብ ግብፂ ወይ ኣብ ኣውሮፓ መፂኦም ካብ ደገ እዮም ዝዛረቡ ዘለዉ። እቲኦም ከዓ ተቃወምቲ ኣብ ውሽጢ ሃገር ኮይኖም ቀደም ዝቃወሙ ዝነበሩ ከይእሰሩ ከይቅተሉ ከዓ ፈሪሖም ገሊኦም ኣብ ኣዲስ ኣበባ፣ ኣነ ከዓ ምስ ሓደ ካብኦም ቃለ መሕተት ኣብ ኣዲስ ኣበባ ካብ ኢትዮጵያ ካብ ኣዲስ ኣበባ ገይረ ምስኡ ነይረ። ንምንታይ እዚ ኣኸባ ናትኩም ኣብ ኣዲስ ኣበባ ገይርኩም ኣብ ከርቱም? ዋ ሕጂ ደኣ ኢሉካ ውሕስነት የብልና። እዚኦም ከቲቶም ኣለዉ ናይ ላስት ሚኒት ዝበሃል ዘሎ ኣብ መጨረሽታ ኢሉካ እዚኦም ከይጠፍኡ ከለዉ ንኩሎም ተቃወምቶም ከጥፍኡ ይኽእሉ እዮም ዝብል ኣብዚ ደረጃ በፂሓ ኣላ ሱዳን። ሕጂ ኣነ ኣብ መዛዘሚ ግዜኻ ተሽሙ ኮይኑ መስቲ ክብላ ዘለኹ እዚ ዝርእዮ ዘለኹ ወይ ንሕና ወይ ውሕጅ ትውሰዳ እዚኣ ሃገር ዝብሉ ብዙሓት ኣለዉ። እዚኣ ኤርትራውያን ሕጂ ስቕ ኢልካ ብቃል ዓለም ብሸፊንካ ሸፋፊንካ ዝሕለፍ ኣይኮነን። ኣነ ዝብላ ዘለኹ እዚኦም ሲ ካብዚኦም ቀይሕ ዕምባባ ኢና ዋርሳይ ኢና ገለ ኤርትርያ ኣይፈልጡን፣ ረጊፆሞ ከዓ ኣይፈልጡን ገሊኦም። መዋእሎም ኩላ ማለት ኣብ ደገ ኣነ ሕጂ ንዕኦም ከፀልሞም ግቡኦም ኣማሊኦም ይኾኑ፣ ፈተውቲ ሃገር ክኾኑ ይኽእሉ እዮም ኩሉ። ግና እዚኦም ኤርትርያ ክመርሑ ኣነ ኩሉ ዋላ ኣብ ሓንጎለ ሓሲበ ኣይፈልጥ። እቲ ጉዳይ ዘሎ እቲ ህዝቢ ኣብ ዓዲ ዘሎ ርኢኻ ክትዛረብ ኣለካ። ፀቕጥታት ሕጂ እገዳታት እንደገና እንተወሲኹ ከዓ እቲ ህዝቢ እንታይ ኣነ ሕጂ ነዚ መንግስቲ ዘይኮነስ ነቲ ህዝቢ እኳ እየ። ሎሚ ዋላ ገንዘብ ንስድራኻ ክትሰድድ እቲ መንገዲ እናፀበበ ይኸይድ ኣሎ። ሕጂ ብዝቐልጠፈ ግዜ እቲ ለውጢ ዝበሃል ዘሎ ክመፅእ ኣይኽእል እዩ። ሕጂ ንስኻ ምሳኻ ምስቲኦም ተቃወምቲ ኢና ዝብሉ ብርጌድና ኣኪብካ ምስኦም ስምምዕ ክትመፅእ ግና ዝቕበሎ ሰብ የለን። ቀደም ከዓ ተፈቲኑ እኳ እዩ። እዚኦም ቀደም ናይ ተጋደልቲ ናይ ጀብሃ ነይሮም ንዑ ተባሂሎም ኣብ ግዳ ቦታ ትህቦም ድሕሪ 3-4 ዓመት መዓ ሰላማ ትብሎም። ሕጂ እዚታት እዚ ኩሉ ተመኪሩሉ እዩ እቲ ህዝቢ ኤርትራ። ሕጂ እቲኣ ሓንቲ ዘላ ኣነ ሕጂ ከም ኤርትራዊ ከም ሃገር ክኾርዓላ እንተኮይነ ቀዳማይ ነገር ምርጫ ክካየድ ኣለዎ። እቲ ህዝቢ ማለት ባዕሉ ዳሕራይ ፓርላማ ክምረፅ ኣለዎ፣ ቅዋም ክፀድቕ ኣለዎ። እዚ እንተዘይኮነ ሕጂ ንዓይ ከም ሃገር ከም ኤርትራዊ ክርዕ እየ። ግና ሕጂ ሃገር ኣላትኒ ኢለ ማለት ክዛረብ ኣይኽእልን እየ ዓብዪ። ንምንታይ ንጋዜጠኛ መዓልታዊ ከዓ ሕቶታት ዝቐርበለይ ዘሎ ካብ ጀርመን ይኹን ካብ ካልኦት እዚኦም ካብ ኣልጀዚራ ገለ በለ ክትምልሰሉ ዘይዝኽእል ሕቶታት ስለ ዝኾነ ክትሕሱ ከዓ ኣይትኽእልን ኢኻ። ሓንቲ ዘላ ሕጂ ኣብ መደምደምታ ክብላ ዝደሊ ዘርና ዘርና እዚ ቅዋም እንተዘይተገበረ ኤርትርያ ማለት ኣብ ሓደጋ ክትወድቕ እያ። ፅብቕቲ መዛዘሚት እያ። ቅዋምን ባይቶን ናይ ግድን እዩ ከድልየና። ሕጂ እዚኣ እታ መስለካ ንቁሩብ ነቲኦም እዚኦም ተህዲድ ብፍላይ ከዓ ሕጂ ብዛዕባ ኣብ መእተዊ ዝገበርኳ እንደገና ክፅቕጠላ ዘሎ ኣለዎ። ሓደ ዕድሚኡ 17 ዓመት ከሎ ባዕሉ ብናቱ ድልየት ኣብ ገድሊ ተሳተፈ። እቲ ሕልሚ ናትና ከዓ ንሕና ስልጣን እዚኣ ኤርትራ ናፃ ክትወፅእ ኩሉ ኩሉ ኣብ ሓንጎልና ኣይነበረን። ጥራይ ማለት ፀላኢ ኣብኡ ዘሎ ከመይ ጌርካ ትደፍኦ ወይ ከዓ ነቲ ህዝብኻ ከመይ ጌርካ ትከላኸለሉ ዋላ ብንእሽቶ ዓቕምኻ ዝብል። ሕጂ እዚ ሕጂ እቲ ደብዳቤ ዝፀሓፈለይ ግብሪ መልሲ ሂበ ነይረ ከዓ ነቲ ዝምልከቶ ኣካል ከዓ በፂሓ ኣላ እቲኣ ደብዳቤ። ሓንቲ ግና ክብላ ዝደሊ ሓደ ኣብ ከምዚ ከማይ ኣብ ጀርመን ኣብ ካሊእ ሃገራት ዘለዎ ንስኻ ብተህዲድ ሓሳቡ ክትቕይር ኣይትኽእልን ኢኻ። ዳሕራይ እዚኦም ሕጂ ምስ ይቕረታ ዝሓታ እዚኦም ኩሎም ካብ ፕሬሲደንት ጀሚርካ ኣብ ሃገራዊ ድሕነት ዘለዉ እዚኦም ድሕርና ብ5-6 ዓመት ኣብ ሰውራ መፂኦም። እና ማለት ካብ 65 ክብል ከለኹ ብዙሕ ትዕቢት ኣሎ። ገለ ኣለዉ ማለት ዋላ እዚ ህዝባዊ ሓይልታት ክምስረት ከሎ ህዝባዊ ግንባር ክትምስረት ድሕሪ 15 ዓመት እኳ እቲ ፀገማት ካብ ስሳታት ዝተኻየደ ኣይፈልጥዎን እዩ። ባይታ ምስ ተጣሕጥሐ ስውኣት ከዓ ኣሽሓት ምስ ሞቱ እዚኣ ህዝባዊ ሓይልታት ንብላ ዘለና 400 ገለ ኣብ ደንካልያ ከይመፁ ከለዉ ኣብኣ ተሰዊኦም። ዝተረፈ ከዓ ኣብዚ ናይ ሕድሕድ ኩናት ተሰዊኦም የለውን። እቲኦም ዝመስረቱ ብዙሓት ኣለዉ ሕጂ ዝብሉ ዘለዉ ማለት ኣበየላ እዚኣ ጀብሃ ሓምዳን ቀደም ጀብሃ ዝነበረ እዩ። ንሕና 15 ዓመት እዚ ማለት ህዝባዊ ግንባር ዳሕራይ መፂኡ። እዚኦም እንታይ መስሎም ኣሎ? ንሕና ሲ ብበረሾት መፂና ወይ ሕጂ ጀርመን ኮይንና ማለት ንዛረብ ኣሎና ገለ በለ። ኣነ ሕጂ ሓንትላ ኣብ መደምደምታ ክብላ ዝደሊ ሎሚ ስውእ ኣልኣሚን መሓመድ ስዒድ ንሕክምና ኣብ ዝመፅኡ ነይሩ። ያ መፅሓፍ ሕጂ ኩሉ ሻብ ኣውጀ ነይረ ሰለስተ ኣርባዕተ ክትወፅእ እያ ክትወፅእ እያ ዝብል ዘለኹ ምስ ኣንበባ ኢሉና ሓምዳን እዚኣ መፅሓፍ እንተወፂኣ ንስኻ ሕጂ ናይ ሕድሕድ ኩናት ሓላፍነት ክትወስድ ኢኻ ኢሉ። እዚ እቲ ምስጢር ሓደ ሰብ ዝፈልጦ ብዛዕባኡ እንተተዛሪቡ፣ ስለዚ ተቆጢብና ኣሎና ብለካ ዮሴፍ። ሕጂ ንሕና ዘይንፈልጥ ዘይኮንና ተቆጢብና ስለ ዘለና እዚኣ መፅሓፍ ከዓ ኣነ ንክቡር ስውእ ኣልኣሚን መሓመድ ስዒድ ኢለ ኣወንዚፈያ ኣለኹ፣ ጠጠው ኣቢለያ ኣለኹ። ግዚኡ ዳሕራይ ምስ ሓለፍና ደቅና ከመይ ይገብርዋ ኣይፈልጥን እየ። ግና ሕጂ እቲኦም ሕጂ ዓው ኢሎም ዝዛረቡ ዘለዉ ንሕና ኢና፣ ንሕና መስሪትና፣ እቲ ካልእ ማለት ስቁልካ ተራ የብሉን፣ በላሽ እዩ፣ ዓዋተ ከዓ ጥራይ ሽፍታ ነይሩ ገለ ዝብሉ ዘለዉ እዚኦም ሲ፣ ኣነ እንታይ ከም ምዕዶ ዝብላ ዘለኹ፣ እቲኦም ታሪክ ዝፈልጡ ክሳብ ሎሚ ኣይፀሓፉን ኣይተዛረቡን ኣለዉ። እሶም እንተተዛሪቦም ከዓ እቲ ሕብረተሰብና ማለት ሓድነት ፋሕ ክትብል እያ። ስለዚ ዓቕሊ ጌርና ሓደ መፂኡ ንዓይ ብሃገራዊ ድሕነት፣ ሃገራዊ ድሕነት እዚኦም ብዕድመ ይኹን ወላ ብታሪክ ይኹን ኣይፈልጦምን እየ። ግና ዳሕራይ ብሰብዓታት ዝመፁ እኳ እዮም ድሕርና እዚኣ ብኦም ጌርካ ታህዲድ ክትገብረለይ እዚ እኳ ዘይሕሰብ እዩ። ስለዚ ተኸባቢርና ምንባር ይሓይሽ መስለኒ። እወ፣ ፅቡቅ እዩ። ታሪክ ግን ካብ ክሕባእ ክንገር እዩ ዝምረፅ። ምክንያቱ ሎሚ ተሓቢኡ ፅባሕ ክወፅእ እዩ። ከምዚ ሕጂ ንሪኦ ዘለና ብዛዕባ ህዝባዊ ግንባር ዝዝረብ ዘሎ ዘረባታት ገለመለታት ከምኡ እዩ ክኸውን ድሓር እዩ። ኣብቲ ግዜኡ እንተዘይተነጊሩ ኩሉ ግዜ ንሕሜታን ንምንእኣስን እዩ ዝመፅእ። ምክንያቱ ነቲ ቃልሲ ከናእሱ ዝኸኣሉ ሰባት ከማን ምስጢር ተሓቢኡ ስለ ዝፀንሐ እዩ። ዮሴፍ፣ ሓንቲ ኣላ ሕጂ ቁሩብ ከይትስንብድ ደኣ እምበር ኣብ ዝተፈላለየ ሴሚናራት ኣነ ከም ኤርትራዊ ቀደም ቅድሚ ኣብ ስራሕ ከይተመደብኩ ከለኹ እቲ ወራር ወያነ ዘውር ነይረ ኣብ ለንደን ኣብ ስዊድን። ሓንቲ ንዓይ ቁሩብ እንታይ መስለካ፣ እቲ ሓደ ወድኻ ሕጂ በቲ ንስኻ ዘምህርካዮ እኳ እዩ፣ ካልእ ዕድል የብሉን። እዚ ሕማቕ እዩ ጽቡቕ ካብ ንስኻ ተምህር። ኣብ ስዊድን ኣብ ማሕበር ስንኩላን ኣላ እቲኣ ቪድዮ ከዓ ሴሚናር ኣካይድና ነርና ብዛዕባ እቲ ካብ ኢትዮጵያ ገለ 70,000 ዝኾኑ ኤሪትራውያን ሰጊጋ ኢትዮጵያ ንዕኦም ሓገዝ፣ ኣነ ሕጂ ፋንድሬዚን ማለት ሓገዝ ክብል ንስዊድን ከይደ ግና በቲ መንገዲ ኤምባሲ እቲ ገንዘብ ባዕልኩም ውሰድዎ፣ ንሕና ግና እቲ ዝረኣኹ ኣስመራ እናተመላለስኩ ሓደ ሕቶ ኣቕሪቡለይ። ንስኻ ኢሉኒ ከምቲ ዝተማሃራ ማለት እሱ መስኪናይ ሰንቢዱ ከዓ ንስኻ ኣባል ናይ ቅያዳ ልዓማ ነርካ። ርእ ሕጂ እቲ ሓደ ሽዋት ከይጠቐስና እንታይ ዓይነት ኣምሂሮሞ? ንስኻ ሕጂ መፂኻ ከምዚ ከም ሃገራዊ ኮንካ ንዓናሲ ብዛዕባ ሃገራውነት ብዛዕባ ናይ ሓድነት ገለ ከተምህረና ቀንዲ ዝኸፍኡ ቀተልቲ ዝነበርኩም ንስኹም ኢኹም ኢለን። እንታይ ማለትካ ኢሉ። ሕጂ እቲኦም ጠርነፍቲ ናይቲ ኣኸባ ተሰኪፎም ከውፅዎ ግደፉ ኢሎም። ሕጂ እንታይ እቲ ሓንቲ ንዓና ኣብዚ ኩሉ ሻብ ክነተግብራ ዘይከኣልና እቲ ዓቕሊ ጌርካ ምስማዕ፣ እቲ ካልእ ርእይቶ ዳሕራይ ክትምልስ ኢለ። እንታይ ማለት ከ? ዋእ ንስኻ ኣባል ቅያዳ ልዓማ እንዲኻ ነርካ ኢለ። እሞ ኢለ ሕጂ ኩሎም 38 ኣብ ኣዶብሓ ዝተመረፁ ቀተልቲ ድዮም ትብል ዘለኻ? እወ ኢሉኒ። እሞ እዚ ሕጂ ሃገር ዝመርሕ ዘሎ ኣቶ ኢሳያስ ኣፈወርቂ ኣባል ለካ ዓሲበ ነይረ። ኢሳያስ እውን ሓደ ካብኦም እዩ። ከም ኢለዮ፣ እዚ ሃገር ዝመርሕ ዘሎ ተጋዳላይ ኢሳያስ ኣፈወርቂ ምሳይ ኣባል ነይሩ፣ ምሳይ ተመሪፁ፣ ማዕረ ኣነ ንሱን ሓደ ነርና። ዋይ እዚኣ ሲ ኣይፈልጣን፣ ይቕረታ ግበር፣ ኣውያት ገይሩ። ሕጂ ንሱ ጌጋ እንታይ መስለካ፣ ከምኡ ስለ ዝተማሃረ እኮ። እዚኣ ሕጂ ሓንቲ እያ። ካልኣይቲ ከዓ ከም ምስላ ንስኻ ማለት ሕጂ ትምስክረላ ኢኻ። 2003 ሰፊሕ ኣላ፣ ኩሉ ሻብ ሪኣ ንስኻ ዝሰኣልካዮ እኳ። ኣብ ፍራንክፎርት በዓል ፕሮፌሰር ግድዮን መፂኦም ከለዉ፣ ፕሮፌሰር እምባየ ካብ ስዊዝ፣ እዚኦም ምሁራት ካብ ዓለም። ኣነ ከዓ ኣምባሳደር ዘመደ ኢሉ ንስኻ ሕጂ ኣብ ዓዲ መፂኻ ኣለኻ ብዛዕባ እቲ ካብ ኢትዮጵያ ዝተሰደዱ ርእይቶ ሪፖርት ከተቕርብ ላዕሊ ምስኦም ተሰሪዐ። ሕጂ ብዛዕባ ሓደ ፕሮፌሰር እንታይ ናይ ማተማቲክ እዩ፣ ጥቓ ፕሮፌሰር እምባየ ኮፍ ኢሉ ነይሩ ኢሉ። ኣነ ሲ ኣብ ኣስመራ ተወሊደ፣ ገዛና ሲ ጥቓ ኣልጃልያ ኣልዓረብያ፣ እቲኣ ቤት ትምህርቲ ኣብ ኣስመራ ዘላ፣ ኣብኡ ነይሩ። ሕጂ ኣነ ቋንቋ ዓረብ ክመሃር ሲ ምፈተኹ ነይረ። ንምንታይ? ኩሉ እቲ ብዛዕባ ኤሪትርያ ተፂሒፉ ዘሎ መፃሕፍቲ ብዛዕባ ታሪክ ጥራይ ብዓረብ ኢኻ ትረኽቦ። እንግሊዝ ሲ ኣይግደሹን እዮም። ኣሜሪካ ሲ ታሪክና ኣይፈልጡን እዮም። ኩሉ እቲ መፃሕፍቲ ብዛዕባ ኤሪትርያ ዘንብብኮ ብእንግሊዝ ኩሉ ማለት ሓበሬታ ዝህብ የብል፣ ኣይትረክብን ኢኻ። ስቁልካ እዩ። ሕጂ ሓንቲ ኣደ ነይራ ይዝክረካ እንተኮይኑ፣ ኣብቲ ዓባይ ሰበይቲ እያ። ኢዳ ልዒላ፣ ዋዕ ዝወደይ እዚ ኢላቶ፣ ከመይ ጌርካ ዓረብ ቋንቋና እያ ትብል? ኣላ እቲኣ ቪድዮ ባዕልኻ ረሲዕካ ትኸውን ስኢልካ። ኖ፣ ኖ፣ ዝክራ እዋ፣ ዝክራ እዋ። ከመይ ጌርካ ዝወደይ ንስኻ ከምኡ ትብል? ንሕና ሲ ምሁራት ኢለ ደቅና ተመሂሮም ኢልና ተሓጒስና፣ ከመይ ጌርካ ከምዚ ትብል? ዳሕራይ ዘመደ ጥቓይ ጠበ እስከ ሓምዳን መልስ ትዋ። እዚ ሕቶ ንዓይ ይምልክተኒ፣ ኖ፣ ኖ፣ ድሓን ንስኻ መልስ እዩ። ሽዑ ምስ ሓተትኩዋ ይዝከረካ እቲ ፓወርፖይንት ነይሩ። እስኪ ዮሴፍ ኢለካ እዚኣሲ ኣደ ኢለያ ንስኺ ማለት ከምኡ ሰሚዕኺ ደኣ እምበር እዚ ዘረባ ናትካ ኣይኮነን። ከምኡ ማለት ተማሂራ ማለት እዩ። ኣብቲ ኣኸባታት ዕፁ ከምኡ ሰሚዓ። ሕጂ ኢለያ ንስኺ ኤርትራዊት ኢኺ ርግፀኛ እየ። መንነት ሒዝኪ ትኾኒ ኢኺ ወይ ኢላትኒ ወይ ኤርትራዊት እሞ ኣውፅያ እታ መንነት። ሕጂ ኢለካ ንስኻ ኣላ እቲኣ ቪድዮ ዙም ግበራ ዮሴፍ ኢለካ። ዙም ምስ ገበርኩ እሞ ሕጂ እዚኣ ቋንቋና ኣይኮነትን ትብል ኣለኺ። ኣብቲ መንነትኪ ሰፊራ እንድያ ዘላ ካበይ መፅያ ምስ በልኳ ሰበይቲ ተጨኒቓ። እወ ሽምኪ ብዓረብ ተፃሒፉ ኣሎ ከማን። እወ ሽምኪ ብዓረብ ተፃሒፉ ኣሎ። እንታይ እዚ ምስ በልኳ ተጨኒቓ። ሕጂ እንታይ መስለካ? ንዓኣ ዘይኮንስ ንምንታይ ይጠቕሳ ኣለኹ? እቲ ጌጋታት እቲ ትምህርቲ ዝወሰድዎ ኣዝዩ ማለት ኣስካሕካሒ እዩ። ካበይ ወሲዶሞ እዚ ትምህርቲ? መን እዩ ከምኡ ዝገብር ዘሎ? እዚኣ እኳ ሕጂ እቲኣ ታይትል ናይ ሎሚ ነቕርባ ዘለና ርእስቲ ንሳ መን እዩ እዚ ብድሕሪት ኮይኑ ንሓድነት ህዝቢ ኤርትርያ ፋሕ ከብል ዝደሊ ዘሎ? እኳ ኣብዚኣ ሕጂ ዝብላ ዘለኹ ንሕና ድሕሪት ኣነ ብዙሕ ሓደ ኣብ ሎንደን ሙስተቅላ ትበሃል ቃለ መሕተት ክካየድ ነይረ። ሽዑ ጋዜጠኛ ኣምባሳደር ዓብዲ ሄጂ ሓባር ነይሩ። ሓደ ይድውልልካ ኣብቲ ላይፍ ነይሩ። ሓደ ደው ኢሉ ኢሉኒ ማለት ኣብ ኤርትርያ ሲ ሕጂ ርአ ንስኻ ብክልተ ዓይኒ ክትሪኦ ከለካ እቲ ጉዳይ ደው ኢሉ ኢሉ ንስኻ ሕጂ ብዛዕባ ኤርትርያ ትዛረብ ኣለኻ ምስ ኣምባሳደር ምሳኻ ዘሎ ንስኹም ማለት ደገፍቲ ናይ ህግደፍ ኢኹም፣ ሽዩጣት ኢኹም ገለመለ ፀሪፉ። እቲ ጋዜጠኛ ወዲ ቱኒስ ስለ ደኖ ግደፍ ኢለ ይወዲ። ኣብ ኤርትርያ ሲ ኩሉ እስላም ሲ መሰሎም ተገፊፉ፣ ዋላ እቲ ጸሎት ናይ ዒድ ተኸልኪሉ እዩ ገለመለ ኢለ። ኣነ ሕጂ በጋጣሚ ስእልታት ሒዘ ነይረ። ኣብቲ ዓመት ናይ ዒድ ክኸውን ከሎ ኣብ መስጊድ ባዕለይ ተሳቲፈ ነይረ። ሕጂ እዚ እንታይ መስለካ? ከምኡ ስለ ዝበለ ዘረብኡ ሰብ ክጸሊ ከደናግር ይኽእል እዩ። እቲኣ ስእሊ ነቲ ካሜራማን ኢለዮ፣ ነቲ ጋዜጠኛ ኢለዮ፣ እዚኣ ዝብላ ዘሎ ቀዳማይ ነገር ኣነ ሕጂ ቅድሚ 3 ወርሒ ካብ ኣስመራ መፅየ ኣብኡ ዒድ ኣልኣድሓ ነይሩ፣ እቲ ዓብዪ ዒድ ነይሩ። ኣብኡ ከዓ ሰጊደ ምስቲኦም እምነት ኣብኣ ኣለኹ ከዓ። ኣብ ዓበይቲ ዓዲ ምሳና ዘለዉ እቲኣ ስእሊ ከምዚ ምስ ሰራና ናዕለቱላ ዓለይክ ያ ጃሱስ ኢሉ ወፂኡ። ኣይተፃዋዕ። ሕጂ እቲ ቴክኒክ ክንጥቀመሉ ዘሎና ካብ ሓቂ ሲ ግን ንስኻ ንግደፍ ንመንግስቲ ብዙሕ ክትዛረብ ትኽእል ኢኻ። ግና ዘየሎ ኣሎ ክትብል ኣይትኽእል ኢኻ። እዚ እኳ እዚኦም ኣብ ክልተ ወገን ኣለዉ። ጥርፍና ኣብ ኣለዎ ሰብ ጥራይ ንሰብ ደስ ክብሎ ወይ ከዓ ንሰብ ከላዕሎ ንሰብ ከበራትዕ ከምኡ ዝብሉ ኣሎ። ሕጂ ንሕና ክንጥንቀቕ ኣሎና። እዚ ዝብሎ ዘለኹ እዚ ሕጂ ዝቐርብ ዘሎ ኣብ ክልተ ወገናት እዮም። ደገፍቲ ኢና ዝብሉ ወላ እቲኦም ማለት ብርግፅ ንሓመዱ ዝብሉ እቲ ቃላቶም ኣሪሞም ኣነ ሕጂ ምሳኻ ዘተ ክካየድ ከለኹ ወይ ንስኻ ምሳይ ክካየድ ከለኻ ሓንቲ ክርዳእና ዘለዎ ኣነ ንስኻን ኣይኮናን። ንሕና ከም ድላና ንዛረብ ተዓዘብቲ ኣለውና። ህዝቢ ፈርደና እያ። እቲ ህዝቢ ሕጂ ከዓ ይርእየካ ስለ ዘሎ ትሕሱ ኣለኻ ኣይትሕሱን ኣለኻ ወይ ከዓ ንምንታይ ንረብሓኻ ኢኻ ትገብሮ ዘሎ ንሱ እዩ ዝፈርዶ ንስኻ ኣይኮንካን። ሕጂ እዚኦም ዝዛረቡ ዘለዉ ክፈልጥዋ ኣለዉ። ኣብቲኣ ማእተዊ ኣትያ ንሕና ሕጂ ናይ ቀደም ናይ ስሳታት ዝነበርና ብንእስነትና ብገድሊ ስለ ዝኣተና ዕድል ናይ ትምህርቲ ኣይረኸብናን ንኸውን ንኸውን። ግና እቲኣ ዓለም ነብረሉ ዘለና ከዓ ኣምሂራትና እያ። ህወት ንርእሳ ማለት ትምሃር ኢኻ። ሕጂ ሓንትላ ክንርስዓ ዘይንደሊ ክደግማ ከዓ እዚ ጀነሬሽን ኣብ ዲያስፖራ ዝተወለደ ይኹን ወላ ዳሕራይ ኣብ ስደት ዝመፀ ገለ 300,000 ዩኒቨርሲቲ ዝወድኡ ልዕል ዝበለ ማለት ትምህርቲ ዝረኸቡ እኳ እዮም። እዚኦም ሕጂ ስቕ ኢልካ ብጭርሖታት ክትተዓሻሽዎም ኣይትኽእልን ኢኻ። ከምዚኣ ዝብላ ዘለኹ ሕጂ እዚኣ ናይ 9 ክትፅሕፍ ከለኻ ትሪኣ ኢኻ ማለት እዚኣ 9 እያ። ተገምጢልካ ከዓ 6 ትኸውን። ሕጂ እንታይ ትብል ኣለኻ? እቲ ጭርሖታት ተቕርቦ ዘለኻ ሓንቲ ከዓ መደምደምታ ቁሩብ፣ ናይ ንስኻ ቁሩብ ግዜኻ ወሲድናልካ ደኣ እምበር፣ ቅድሚ ትማሊ ሓደ ሰሚዐ ካብዚኦም ደገፍቲ ኢና ዝብሉ፣ እዚኣ ከዓ እቲኣ ቪድዮ ካብ ኣስመራ እኳ ኣላ፣ እቲኣ ማዕከን ስማ ክጠቅስ ኣይደልን። መጠንቀቕታ ኢሉ ኣብ ዲያስፖራ ትነብሩ ዘለኹም ኤርትራውያን፣ ምዕራባውያን ሲ ትዃን ወሊዶም። ትዃን ትፈልጦ እንዲኻ? እወ፣ ትዃን ደኣ። ትዃን ፈሊጡ። ሕጂ ኢሉ እዚኦም ኣብ ዲያስፖራ ዝነብሩ ዘለዉ ኤርትራውያን ኣብ ንዓዲ ክመፁ ከለዉ ክፍተሹ ኣለዎም። እዚ ትዃን እዚ ከይኣቱ። ዋእ። ሕጂ እዚ ኣነ ፈቲነ ማለት እዚ ትዃን ገለ መለ ከም ብዓረብ ፅሒፈ ትርጉሞ የለን ኩሉ ኣብዩኒ እቲ ጉግል ከዓ ኣንፃርና ኮይኑ። ትዃን ኣብ ጉግል የለን። ኣብ ጉግል የለን ኩሉ። ሕጂ እዚ እኳ እየ ዝብሎ ዘሎ። ሕጂ ማለት ምዕራባውያን ንስኻ ፅልኣዮም፣ ክሪቲክ ክትገብር ከዓ መሰልካ እዩ። ግና ሕጂ እቲ ህዝቢ ትዃን ወሊዶም፣ ትዃን ማለት እዚኦም ተቃወምቲ እዮም። ከም ትዃን ገይሮም። እዚኦም ሕጂ እንተኣትዮም ህዝብና ከዕንዎ እዮም። ክንጥንቀቕ ኣሎና። ባልጃ ናቶም ከይገደፍ ኩሉ ፅቡቕ ፈትሽዎም ኢኹም ገለመለ እናበለ። ሕጂ ንስኻ ነዚ ከዓ፣ እዚ ሕጂ፣ ንዓዲ ክትኸይድ፣ ስድራኻ ክትበፅሕ ዘተባብዕ ድዩ እዚ ዘረባ እዚ? ኣነ ስለዚ መጠንቀቕታ ዝብላ ዘለኹ መንግስቲ ዘይኮነስ እዚኦም ሓደ ክልተ ቅድ፣ ትሽሙ ከይሓሰቡ ዝዛረቡ ዘለዉ፣ እዚኦም ነቲ ሕብረተሰብና የስግእዎ ኣለዉ። ስለዚ፣ በዚኣ ተዛዚመ የቐንየለይ። ደጊመ ከዓ፣ ዮሴፍ ቁሩብ ንስኻ ቀደም ለይትን መዓልትን ትሰርሕ ነርካ ኣብዚ ግዜ ወራር ከሎ ፈልጠካ እየ። ኢሎም እዚኣሲ፣ ክልተ ሰሙን ነዊሓትና። ብዙሓት ብፅሑፍ ይኹን ብቴሌፎን ኣታ እዚ ዮሴፍ ኣምፂኹም፣ ኣነ ምሳይ ዘይኮነ ምስ ካልኦት ከዓ ክትገብር። ኣነ ሕጂ ዕረፍቲ ክወስድ እየ። ድሓን ክንሓትት ኢና ካልኦት እውን ዘለና ሕጂ። እወ። ዘየገድስ ዋላ ካብ ክልቲኡ ሸነኽ፣ ካብ ደጋፊ ይኹን ካብቲ ተቃዋሚ ይኹን መፂኡ ኣብዚ ሓሳበይ ክገልፅ እየ ዝብል ሰብ እንድሕር ኣሎ መርሓባ። ኣነ ንስኻን ብሓደ ነገር ንሰማምዕ ኢና። ኣነ ንዓኻ ከምዚ ግበር፣ ኣከለ ዓድም፣ እቲ ንዓይ ደስ ዝብለኒ ከምኡ ተዛረብ ዝብለካ ሰብ ኣይኮንኩን። ብሓንሳብ ሰሪሕና ስለ ዝኾንና፣ ንሕና ኩሉ ሻብ ከምዚ ሱዳን ንገብራ ዘለና። መንግስቲ ትዕድም፣ እቲ ካልእ ትዕድም፣ ሓደ ኣሎ ንዳዕመ ሰሪዕ ኣጥቂዕዎም ዝሓለፈ ሰሙን ዝገበርኩም ገሪፎም ከዓ። ወይ ኣነ ንዓኻ ኣይረኸብኩኻን። ከመይ ገይረ ክረኽብ ኣይፈልጦምን እዚኦም ዓዲ ዳዕመ ሰሪዕ። ግና ኩሎም መፂኦም፣ ሰልፍታት መፂኦም፣ ካብ ኣዲስ ኣበባ ዘለዉ ይኹን ገለመለ ዘለዉ። ንእሽቶ ሓበሬታ ከዓ ሕጂ ኣብ መዛዘሚ ንብላ። ብዙሓት ሕጂ ገሪምዎም ኣብቲ ፌስቡክ ናተይሲ እዚ ናይ ፋና ናይ ኢትዮጵያ ቴሌቪዥን ተሓዊሱ ኣሎ ንስኻ። እወ፣ ወፂእ ሪኦ እሞ ሕጂ እንታይ ይብሉ? ቀደም ወያነ ይብሉና ነይሮም፣ ሕጂ ማለት መንግስቲ ኣብይ ኣሕመድ ቆፂራትና ገለ እዚኣ ሆርን ኦፍ ኣፍሪካ ሓሙሽተ ሃገራት፣ ኣብ መቃዲሾ ቤት ፅሕፈት ኣሎና፣ ኣብ ሱዳን ነይሩና፣ ሕጂ ከዓ እቲ ወኪል ናትና ቁሩብ ብሰንኪ እቲ ከይዱ ኣሎ፣ ኣብ ደቡብ ሱዳን ኣሎና፣ ንምንታይ ኢትዮጵያ ሕጂ ብፅሑፍ ኣነ፣ ባዕለይ ከይደ ካብኦም ኣይቀዳሕኩም ባዕሎም ካብ ጠለብና ኣሎ። እዚኣ ሆርናስ ከም ዝኾነት ንኩሉ ሆርን ኦፍ ኣፍሪካ ትውክል ከም ዝኾነ እዚ ናትና ሲ ኣብኡ ክንሳተፍ ኣፍቅዱልና ኢሎም። ኣነ ሕጂ ክዓግቶም ኣይኽእልን። ዋላ ብዙሕ ኣምሓርኛ ኣይፈልጥን እየ፣ ግና ፋና፣ ወግዓዊት፣ ቻናል ኣነ ሕጂ ካብ ኤሪትሪያን ከምኡ እንተዝሰዱለይ ደስ ምበለኒ። ሕጂ ናይ ኢትዮጵያ ትፍኖላ ኣብ ካሊእ፣ ትርጉም ከይህብዋ ናይ ጀቡቲ ኻ ክትመፅእ እያ። ክመፅእ ዘሎ ሰሙን ፅሒፎምና ኣለዉ። ኩሉ ሆርን ኦፍ ኣፍሪካ እዚ ሕጂ ኣይቅበሎን እየ ዝብል ስለዚ ናቱ ጉዳይ እዩ። ኣነ ሕጂ እዚኣ ናይ ኤሪትሪያ ጥራይ ዘይኮነስ ኣነ ንስኻ ናብ ክልተ ሰሙን ሓንሳብ ብትግርኛ ንገብር ስሕት ኢልና ከዓ፣ ኣጋይሽ ክንዕድም ኢና ብትግርኛ። ግና እዚኣ ኩሉ ወከልቲ ኣይኮንና ንሕና፣ ግና ድምፂ ናይ ኩሉ ኣህዛብ ኣብ ሆርን ኦፍ ኣፍሪካ ዘለዉ ሱዳን ክንዕድም ኢና፣ ካብ ኢትዮጵያ ክንዕድም ኢና፣ ካልኦት ዓዲምና ከዓ ነርና፣ ካብ ጀቡቲ ክንዕድም ኢና፣ ካብ ሶማል ኣሎና፣ ቤት ፅሕፈት ኣሎና ኣብኡ። ናይ ኩሉ ኣህዛብ ኣብ ቀርኒ ኣፍሪቃ ዘለዉ እቲ ጭርሖ ናትና ከዓ ፒስ ኤንድ ዴቨሎፕመንት፣ ሰላምን ምዕባለን። ወዲእና። ጽቡቕ። ኦኬ። ኦኬ። የቐኔልና ክቡር ኣያና ዓብደልቃድር ሓምዳን። ሽክረን። ዝሃብካና መብርሂታት፣ ቀጽሎ ኢኻ ኸኣ። የመስግነካ። ምሳይ ሕጂ ከይልክመካ ኢለካ እንዴ፣ ምሳይ ደሓን ሕጂ ኣብ ስራሕ ግን ደሓን እየ። ካልእ ኣጋይሽ። مع السلامة، ቻው። ቻው።